بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ سيرة الرسول محمد صلى الله عليه وسلم ጀሚርናዮ ዝነበርና ክንቅጽሎ ኢና። ጠብዓን ነዊሕ እዩ እቲ ናይ ሲራ ጉዕዞ። ኩሉ ግዜ ኣርእስቲ፣ ሓድሽ ኣርእስቲ እንዳሃብናዮ ኢና። ኣብ ዝሓለፈ ብዛዕባ እቲ ዝዛረብናዮ ናይ ቅድሚ ሕጂ ዝነበረ ኩነታት፣ ቅድሚ እስልምና ማለት እዩ፣ ኣብኡ ኢና ዘለና ስጋብ ሕጂ። ሕጂ እውን እቲ ቅድሚ እስልምና ወይ ድማ ኣብቲ ጃሂልያ ዝነበረ ብድዓ ወይ ብትግርኛ መስለኒ ብድዖ እዩ ዝበሃል መስለኒ። ኣነ ርግጸኛ ኣይኮንኩን፣ እንድሕር ጌጋ ኮይኑ ኣርሙኒ ኢኹም። ቢድዓ ግን ዝነበረ ኣብቲ እዋን እቲ ቅድሚ እስልምና ዝገልጽ ማለት እዩ። ኣለኹም ዶ? ኣይረኣየንን ዘሎ ኣብዚ። طيب. ስጋብ ትኣቱ ቁርብትለይ። طيب. እስኪ መጽእ ኸውን ጽቡቕ። البدع الدينية في عهد الجاهلية እዩ ነይሩ ማለት እዩ። ሕጂ እቲ ቢድዓ ዝነበረ ኣብቲ ናይ ጃሂልያ ግዜ፣ ንምንታይ ንዓና እዚ ክንፈልጦ ዘድልየና፣ እቲ እስልምና ከመይ ከም ዝነበረ፣ ከመይ ከም ዝመጸ መታን ክንፈልጥ፣ ደምኑ ኦኬ። ንኽንፈልጥ ዘድልየና ንምንታይ? ለኣኑ እቲ ኩነታት ቅድሚ እስልምና ዝነበረ ሲ ክንፈልጥ ኣድላዩ እዩ ማለት እዩ። ብሓጺሩ እንድሕር ፈሊጥና እንታይ ከም ዝነበረ፣ እቲ እስልምና መጺኡ ሲ እንታይ ከም ዝቐየረ፣ እንታይ ከም ዝጸንሐ ግልጺ ይኾነልና ኩሉ ነገር ማለት እዩ። البدع الدينية في عهد الجاهلية ኢሉ ኣብቲ መጽሓፍ ኣቐሚጥዎ ማለት እዩ። ከምዚ ኩሉ ግዜ ንከታተሎ ዝብለኩም፣ እዚኣ መጽሓፍ ነብላ ዘለና፣ ካብ መጀመርታ ክጅምር ከለኹ ገሊጸልኩም ነይረ ናይ መን መጽሓፍ ከም ምዃና እንድሕር ትዝክሩ ኮንኩም፣ إنه الحبيب ትብል ማለት እያ። ረሱል ሰለላሁ ዐለይሂ ወሰለም፣ እቲ ሙኣልፍ ናሃታ ከኣ ኩሉ ግዜ ንምዝኽኻር ጽቡቕ እዩ። هذا الحبيب محمد صلى الله عليه وسلم يا محب ዝብል እዩ። እቲ ሙኣልፍ ከኣ ኣቡበከር ጃብር ኣልጀዛኢሪ ዝኣለፎ እዩ። ኣይ ዋሕድ ተመሊሱ ብዛዕባ እዚ ከንብብ ዝደለየ ይኽእል ማለት እዩ። እቲ መስደር ሲ ትፈልጥዎ ኣለኹም። ጠብዓን እቲ ናይ ትግርኛ ናይ ባዕለይ ጻዕሪ ክኸውን ማለት እዩ። እቲ ዓረብኛ ግን ኣይ ዋሕድ ኣትዩ ከንብቦ ክፈልጦ ይኽእል እዩ። እቲ ትግርኛ ግን የብለይን ጽሑፍ፣ ካልእ ዘንብቦ መጽሓፍቲ ናይ ሲራ ብትግርኛ ወላ ገለ ኣነ ዝፈልጦ የለን ማለት እዩ። ብቀድረ ልኢምካን በቲ ዝፈልጦ ትግርኛ፣ ድዒፍ ዝኾነ ትግርኛ ናተይ ማለት እዩ፣ ብኡ ይገልጾ ኣለኹ። እቲ ኔትወርክ ከኣ ሓደ ሓደ ግዜ ሽግር ይፈጥር ኣሎ። ኣይዋ፣ ሕጂ መጺኡ። ተማም፣ ሕጂ ክሪኦ ክኢለ። ኣነ እዚ በዚኣ ክተዋሰል ዝኽእል ምሳኻትኩም። طيب. إنه إن كان كل ما عليه عرب الجاهلية من دين هو بدع ابتدعوها بعد غياب العلم والعلماء، إلا أن هناك أمورا ظاهرة في ابتداع زائدا على أصل الدين الوثني الذي هم عليه، من ذلك ما يلي. ሕጂ እቲ ብኣውርኡ እቲ ቅድሚ ሕጂ እቲ ናይ ዲኑ ኢብራሂም ገዲፎሞ ስለ ዝነበሩ፣ እቲ ኣንብያታት ሒዞሞ ዝመፁ ቅድሚ ሕጂ ካብኡ ርሒቖም ስለ ዝነበሩ፣ ግን እቲ እንታይ ዝበሃል ከምዚ ርኡይ ዝነበረ ሓደ ሓደ ነገራት ግን ኣብቲ ናይ ዘመን ኣልጃሂልያ፣ ቅድሚ እስልምና ኩሉ ግዜ ዘመን ኣልጃሂልያ እዩ ዝበሃል። ናይ ደይ ፍልጠት ወይ ድማ ናይ ጃሂልያ ዝነበረ ሓደ ካብኡ ንኣብነት ሕጂ ኣልበሒራ ወሳኢባ ወልወሲላ ወልሓም፣ እዚ ኣስማት እዚ ኣውፅኦምሉ ዝነበሩ እንታይ እዩ? ሕጂ እንድሕር ርኢናዮ እዚ ነገራት እዚ ቅድሚ እስልምና ነይሩ፣ ወሕጂ ከማኒ ሓታ ንሕና ከሙስሊሚን ኮይንና ከማን ኣብ ዓለምና ዝረአ ነገራት ብዙሕ ኣሎ ማለት እዩ። ያኒ እቲ ጃሂልያ ሲ ሓደ ሓደ ግዜ ወላ እቲ ዲን እንዳሃለወ፣ እቲ ፅሩይ ፅፉፍ ዲን እንዳሃለወ ከማነይ ኣብ ጃሂልያ ክትነብር ትኽእል ኢኻ። مع إنه أي واحد ኣስላማይ ክብል ይኽእል እዩ፣ ላኪን ኣብቲ ዓቂዳ ትኽክል ዓቂዳ እንድሕር ዘየሎ ኮይኑ ሓደ ሓደ ግዜ ወላሂ ልዓዚም ብጣዕሚ ዝገርመካ እቶም እዚኦም ሰባት እዚኦም ሲ ኣስላም እዩ ክትብሎም ብጣዕሚ ዝኸብደካ ግዜ ብዙሕ ኩነታት ትርኢ ኢኻ ማለት እዩ። البحيرة والسائبة والوسيلة والحام ዝበሃል፣ فالبحيرة ኢሎም الناقة تشق أذنها وتترك فلا تركب። ንኣብነት እዚኣ ኣልበሒራ ትበሃል፣ እታ ገመል ሲ እንታይ ገብርዋ ነይሮም? እዝና ይቆርፅዋ፣ ድሕሪኡ ኣይጥቀሙላን እዮም፣ ኣይጥቀሙላን፣ ይገድፍዋ በቃ። እቲ ኣብ ገመል ንኣብነት ኣብቲ እዋን ስሲ ንብዙሕ ነገር እዮም ዝጥቀሙላ ነይሮም፣ ይገድፍዋ ማለት እዮም። والحام فالبحيرة ኢሉ፣ الناقة تشق أذنها وتترك فلا تركب ويشرب لبنها إلا أن يسوقه ضيفا من ضيوفهم، ولا شك أن هذه البدعة سببا ولا يبعد أن يكون فعلوه تقربا لآلهتهم، كما كانت السائبة والناقة تسيب أي تترك للآلهة في نذر أو غيره مجرد التقرب، فلا يركب ظهرها ولا يشرب لبنها ولا يؤكل لحمها. ሕጂ እዚኣ እዛ ገመል ንኣብነት ሕጂ ከምኡ ኢሎም ይገድፍዋ እሞ ኣይትሕረድን ኣይትብላዕን እያ። ቀፂሎም ከዓ እንታይ ይገብሩ? ፀባኣ ዝስተ ኣሎ፣ ገሊአን ሰትይዎን ገሊአን ካበይ ዝመፀ እዚ? ነቶም ናሃቶም ኣሊሃ ወይ ድማ ነቶም ጣኦታት ዝኣምንዎም ዝነበሩ ንዕኦም ዝገብርሎም ዝነበሩ እዩ። ከምዚ ብቐዳማይ ዝሓለፈ ዘልዐልናዮ ማለት እዩ። ኣዴታትና ወይ ድማ ኣብ ዓድና ዝግበር ዝነበረ ተፈላለየ ንኣውልያታት ይኹኑ ሳሊሒን ይኹኑ ወላ ንጣኦታት ይኹኑ ወላ ንገለ ዝግበር ዝነበረ እዚ ኣብ እስልምና ቅድሚ እስልምና ኣብ ጃሂልያ ዝነበረ ከምኡ ይገብሩ ነይሮም ማለት እዮም። እዚ ሓደ ካብኡ ማለት እዩ። وأما الوصيلة ትበሃል فالابتداع فيها ظاهر، إذ هي الشاة تيتم بأن تلد 10 إناث في خمسة أبطن ليس بينهن ذكر، فيطلق عليها اسم الوصيلة بمعنى الواصلة إذا وصلت بين إناثها العشرة، ثم بعد ذلك إذا ولدت فما تلده لذكورهم دون إناثهم إلا أن يولد ميتا فإنهم يشركون فيه إناثهم فيأكلونه جميعا، وهذا ما ذكره تعالى في قوله في سورة الأنعام. ሕጂ ኣብ ሱረት ኣልኣንዓም እዚ ረብል ዓለሚን ሓታ ዘኪርዎ። ንምንታይ እዩ እንታይ ይገብሩ ነይሮም ማለት እየን? ሕጂ እታ ሻት ማለት እያ ነታ በጊዕ ወይ ድማ ጤል ክኸውን ይኽእል እዩ። ሻት በጊዕ ይመስለኒ፣ ወይ ጤል ወይ በጊዕ እዩ ሓዲኡ ብትግርኛ። እንታይ ይገብሩ ነይሮም? بأن تلد 10 إناث፣ ሰለስተ ተንስትዮታት ክትወልድ ይገድፍዋ ማለት እዮም። في خمسة بطون፣ ሓሙሽተ ግዜ ክትወልድ እንከላ ሓሙሽተ ምውላድ ማለት እዮም። እንድሕር ኣብ መንጎ ወዲ ተወሊዳ ማለት እዩ፣ فيطلقون عليها اسم الوصيلة፣ الوصيلة ይብልዋ ማለት እዩ። بمعنى الواصلة يعني ተራኸበካ ወይ ድማ መራኸቢት ዓይነት ማለት እዩ። إذ وصلت بين إناثها العشرة፣ ሓሙሽተ ሓሙሽተ ነተን ተንስተይቶት፣ ተንስተይቲ ድዩ ዝበሃል፣ ተንስተይቲ ትወልዳ ማለት እዩ። ከምኡ ትፅዋዕ ነይራ። ثم هي بعد ذلك إذ ولدت فما تلد لذكورهم። ሕጂ እቲ እንድሕር ወሊዳ ከዓኒ ነቲ እቲ ዝወለደቶ ከዓ ንደቂ ተባዕትዮ ይኸውን ማለት እዩ። ኣላህ ስብሓን ወተዓላ ኣብ ቁርኣን እንታይ ኢሉና ማለት እዩ? وقالوا ما في بطون هذه الأنعام خالصة لذكورنا ومحرم على أزواجنا وإن يكن ميتة فهم فيه شركاء هذه الوسيلة وأما الحام። ሕጂ እታ ወሲላ ኣብ ቁርኣን ከማን ኣምፅእዋ ዝገብርዎ ዝነበሩ ብድዓ ማለት እዩ። ወይ ድማ እቲ ኣብቲ በጊዕ ምሕራድ ንደቂ ተባዕትዮ ወይ ንደቂ ኣንስትዮ እንድሕር ሞይታ ከዓ ንመን ትወሃብ ዝብል ዝነበረ ኣብቲ እዋንቲ ማለት እዩ። ረብል ዓለሚን እዚ ነገር እውን ኣብ ቁርኣን ዘኪርዎ። እዚኣ እታ ኣልወሲላ ትበሃል። وأما الحامي፣ ኣልሓሚ ከዓ ኣልሓም يجمع على حوم، جمع حوم ማለት እዩ። فهو الجمل إذا بلغ حد معينا من النتاج يحمون ظهره فلا يركب ولا يحمل عليه ويتركونه للضراب. يعني الضراب هو اللقاح بواسطة اتصال الفحل بالأنثى فقط. ولا شك أن هذه يفعلونه تعبدا وتقربا للآلهة. ሕጂ እውን ኣብቲ ገመል ንምንታይ እዚ ኣብ እስልምና ብጣዕሚ ተተሓዘ እዩ? እንስሳታት ኣብ ሕጂ ረእይዎ ሓጅ ክመጽእ እዩ፣ በጊዕ ትሓርድ ኢኻ፣ ነዝር ዝበሃል ኣለና። ስለዚ ናይ ግድን እዚታት ክንፈልጥ ኣለና። ምክንያቱ ካበይ ከም ዝመጸ ከማነይ መሰረቱ ክርድኣና ይኽእል ማለት እዩ። እቲ ብድዓ፣ እቲ ሽርክ ስቕ ኢሉ ካብ ዜሮ ካብ ሕጂ ዝመጸ ኣይኮነን፣ ካብ ቀደም ዝነበረ እዩ። ወሸይጣን ከኣ ካብ መጀመርታ ኣትሒዙ ረብል ዓለሚን ዕድል ሃበኒ፣ ኣነ ነዚኦም ኩሎም ዒባደክ፣ ነዞም ኩሎም ዝኸለቅካዮም ተፈጥሮታት ደቂ ኣዳም ከጥፍኦም እየ ኢሉ ቃል ስለ ዝኣተወ ብተፈላለየ መንገዲ ይኣትወና ማለት እዩ። ስለዚ እዚ ገመል እዚ ማለት እዩ፣ ንኣብነት ነዚ ገመል ኣልሓሚ ዝበሃል ከኣ እንታይ ይገብርዎ ነይሮም? እንድሕር ኣብ ተወሰነ ግዜ በጺሑ ኣይስቀልዎን፣ ኣይጥቀምሉን። ገመል ቀደምሲ ከምዚ መኪና፣ ከምዚ ኣየር እያ ነይራ ማለት እዩ። ይጥቀሙላ፣ መገሻ ክገሹ ከለዉ፣ ቢዝነስ ክኸዱ ከለዉ፣ ቱጃር ማለት እዮም። ትጃራ ይኸዱ ይጥቀሙላ ነይሮም። ሕጂ ከምኡ ይገብሩ ነይሮም። فلا يركبونه ኣይጥቀምሉን ነይሮም። ويتركونه للضراب፣ الضراب ከኣኒ هو اللقاح። ሕጂ ይገድፍዎ ንኽዋሰብ ምስታ ፋሕል ናይ ገመል ተንስተይቲ ንኽራኸብ ጥራይ ይገድፍዎ ማለት እዮም። بدعة الوقوف፣ ሕጂ እዚ እንታይ፣ ولا شك أن هذا يفعلونه تعبدا وتقربا للآلهة፣ ዝገብርዎ ዝነበሩ ማለት እዮም፣ ነቶም ናቶም ጣኦታት ዝኣምኑሉ ማለት እዮም። وجمع أحمس ከኣነ هو المتحمس للدين وشعائرهم من قريش። يعني እቶም እዚኦም ሓሚ ዝበሃሉ ዝነበሩ ከኣኒ ወይ ድማ ويتركونه፣ እዚ እንታይ እዩ ዝበሃል? بدعة الوقوف፣ ናይ ሓጅ ከኣ እቲ ናይ እንስሳ ወዲእና ከኣ ናይ ሓጅ ዝገብርዎ ዝነበሩ ቢድዓ ከኣኒ፣ ከምዚ ሕጂ ሓጅ ቀሪቡ ዘሎ፣ መጺኡ ዘሎ፣ እንሻኣላህ ክንዛረበሉ ኢና ብዛዕባ ሓጅ ከኣ፣ ብዛዕባ 10 ዙልሕጃ መዓልትታት ሙፈደላ ዝኾኑ፣ እንሻኣላህ ተዓላ። بدعة الوقوف في الحج بمزدلفة دون عرفة። ሕጂ እንታይ ይገብሩ ነይሮም ንሳቶም? ሓጅ ነይሩ እዩ ካብ ቀደም፣ ካብ መጀመርታ፣ لأنه على دين إبراهيم፣ ኢብራሂም ዓለይሂ ሰላም ኣቦ ኣንብያታት ማለት እዩ። እሱ እዩ ኣብ ናቱ ግዜ ጀሚሩ ሓጅ ነይሩ ማለት እዩ። ሕጂ እንታይ ይገብሩ ነይሮም? ኣብቲ ዓረፋ፣ ኣብታ ዓረፋ ኩሉ ሓጅ፣ الحج عرفة ይበሃል ማለት እዩ። ኣብ ጠጠው ዝብለላ ኩሉ ሰብ ኣብ ሓንቲ ቦታ ኣላ ዓረፋ ትበሃል፣ ንዑ እዩ ዒድ ዓረፋ ንብሎ ንኣብነት። ሕጂ እቲ ዓረፋ ውቁፍ ሓደ ካብቲ ሓጅ ናይ ግድን ركن من أركان الحج ይበሃል። ኣብቲ ዓረፋ ጠጠው እንድሕር ዘይልካ፣ እዚ ኩሉ ናይ ሓጅ ፕሮሰስ ተጌርካ፣ ሓጅ ጠጠው ተዘይልካ፣ ኣብ ሓጅ ተዘይውዒልካ፣ ሓጅ መቕቡል ኣይኮነን፣ እንደገና ይፈርስ ማለት እዩ። ስለዚ الحج عرفة ኢሎም። ሕጂ ቀንዲ ኣብቲ ዓረፋ ጠጠው ክትብል። ሕጂ ንሳቶም እንታይ ይገብሩ ነይሮም? ዓረፋ ገዲፎም ሲ ኣብ ሙዝደሊፋ ይገብሩ ነይሮም። وهذه البدعة ابتدعها أشراف مكة وهم الذين يعرفون بالحمص። እዚኦም ኣሽራፍ መካ፣ እቶም ሓለፍቲ፣ እቶም ፈላጣት ወይ ድማ እቶም መሪሕነት ዝነበሮም ኣብ ቁረሽ፣ እሳቶም እዮም ከዓ እዚ ነገር እዚ ኣምፂኦሞ። ሕምስ ዝበሃሉ፣ ሕምስ ማለት ከዓ እንታይ ማለት እዩ? المتحمس للدين وشعائر من قريش። ነቲ ሃይማኖት ዝግደስሉ ዝነበሩ፣ እቲ ሸዓኢር ማለት ከዓ እቲ ተኣዛዛት ዘሎ፣ شعيرة من شعائر الإسلام፣ ንኣብነት ሓጅ፣ ጾም፣ እዚ شعيرة من شعائر الإسلام ይበሃል ማለት እዩ። ኩሉ እቲ ረሱል ሰለላሁ ዐለይሂ ወሰለም ዝገብሮ ዝነበረ እቲ ፈርድ፣ እቲ ዋጅብ من شعائر الله ንበሃል ማለት እዩ። እዚ ካብቲ ተኣዛዛት ማለት እዩ። أما سائر العرب فإنهم يقفون بعرفة። እቶም ካልኦት ዓረብ እዚኦም ኣብ መካ ዝነበሩ ተወሰኑ ሰባት እዚኦም ኣልሕምስ ዝበሃሉ ኣሽራፍ መካ ከምኡ ይገብሩ ነይሮም። ካልኦት ግን ኣብ ዓረፋ እዮም፣ بعرفات، ولا يسمح لهم أن يقفوا بالمزدلفة። ኣብኡ ጠጠው ኣይብሉን ነይሮም። أهلا وسهلا بكم جميعا. طيب። ስለዚ ሸር በልዎ ኢኹም እስከ ካልእ ሰብ ዘይሰምዐ ክሪኦ መታን። بارك الله فيكم وجزاكم الله خير። ኣነ ኣይዝክሮን እየ ኩሉ ግዜ በናት ኑረዲን እያ ሸር በልዎ፣ ሸር በልዎ ትብል። ረሲዕኽዮ መስለኒ ሎማዓንቲ በናት፣ ወላ ኢልኪ ኢኺ፣ ኢልኪ ኢኺ ትኾኒ፣ ኣነ ዘይረኣኽዎ እምበረ። بارك الله فيك። ንሳ ከም ሓላፍነት ወሲዳ ኩሉ ግዜ ከምኡ ትብል። بارك الله فيها والله، الله يجزيك الخير። ናይ ብሓቂ ኩልኹም ትገብሩ ከማኒ طبعا፣ በስ ኣነ ኩሉ ግዜ በናት ክትዘክረኒ እየ ዝሪኣ። طيب። ሳልሳይ ቢድዓ ከዓኒ بدعة عدم الطواف في ثياب عصي فيها الله عز وجل، فلا يحلون لأحد غير الحمص أن يطوفون في ثياب قديم، فإن لم يجد من الحمص ثوبا يطوف فيه طاف عريانا حتى إذا المرأة تطوف عارية وتدع شيئا تستر فيه به فرجها، ويؤكد هذا قول إحداهن. ስብሓንላህ፣ ረቢ ይሰልመና። ኣብቲ እዋን እቲ ኸዓ እንታይ ይገብሩ ነይሮም ማለት እዮም? ሓደ ካብቲ ቢድዓ ዝነበረ ከዓኒ እቲ ክዳውንቶም ተኸዲኖም ዝመፅዎ ሲ እንታይ ይብሉ ነይሮም? እዚ ክዳን እዚ ዘንቢ ስለ ዝገበርናሉ ናይ ግድን ኣብ ጠዋፍ፣ ኣብቲ ጠዋፍ ከዓ እንታይ ማለት እዩ? ኣብቲ ካዕባ ሸውዓተ ግዜ ክትኮልል ከለኻ ጠዋፍ ይበሃል። الطواف في الكعبة ዝበሃል እሱ ማለት እዩ። ሓደ ካብቲ ሸዓኢራ ምን ሸዓኢር ናይ ዑምራ ዝኣቱ፣ ናይ ሓጅ ዝኣቱ ማለት እዩ። ሕጂ እንታይ ይገብሩ ነይሮም ንሳቶም? ክዳውንቶም ዘንቢ ዝገበርናሎ ክዳን ኢና ስለ ዝብሉ፣ እቲኦም ሕምስ ዝበሃሉ፣ እቶም ኣሽራፍ፣ እቶም ኤሊት ናይ መካ ዝነበሩ እሳቶም ጥራይ እዮም ብክዳኖም ተኸዲኖም ጠዋፍ ዝገብሩ ነይሮም። ካልእ ሰብ ግን ኩሉ ሰብ ክዳኖም የውፅዎ ጥርሖም ከምዛ ረቢ ዝኸለቆም ጠዋፍ ይገብሩ ነይሮም ማለት እዩ። ሓታ ደቂ ኣንስትዮ ደቂ ተባዕትዮ ጥርሖም ይወፁ ነይሮም ማለት እዩ። ሕጂ ኣብዚ ዘመን እዚ ኖርማል ደኣ ኮይኑ ኣብ ኩሉ نسأل الله السلامة እምበር ኣብቲ እዋንቲ ከምኡ እሳቶም ምኽንያት እኳ ነይርዎም፣ ዘንቢ ስለ ዝገበርናሉ እቲ ክዳን ኢልካ። ሕጂ እኮ ምኽንያት እውን የብሉን፣ እቲ ጥራሕኻ ምውፃእ ኮይኑ ዘሎ። ስለዚ ወላ እታ ጓል ኣንስተይቲ ከማነይ ጥራሓ ትወፅእ ነይራ። እንታይ እዩ? اليوم يبدو بعضه أو كله وما بدا منه فلا أحله. ያኒ ኣብዚ ግጥሚ እዚ ሓታ እቲኣ ሓደ ካብኣተን ደቂ ኣንስትዮ እንታይ ኢላ ማለት እዩ? اليوم يبدو بعضه أو كله. ያኒ ሕጂ እውን እኳ እንድሕር ኣብ ዘመንና እዚ እንድሕር ናብ ጥራሕኻ ምውፃእ ክንከይድ ተኮይንና ሲ ረቢ ይሰልመና። ካብቲ ሓደ ካብቲ ዓላማት የውም ልቅያማ ረሱል ላ ሰለም ዝበሎ ደቂ ኣንስትዮ፣ ብሕልፊ ደቂ ኣንስትዮ ኩሉ ጠብዓን ደቂ ተባዕትዮ ደቂ ኣንስትዮ ማለት እየ። ግን ኣብ ደቂ ኣንስትዮ ኩሉ ግዜ ዝርከዝ ንምንታይ እዩ? ጓል ኣንስተይቲ ረብል ዓለሚን ኣካላ ኣትራክቲቭ ገይርዎ። ኻላስ ያኒ ማንም ክቃወም ኣይክእልን እዩ። ኣትራክቲቭ ገይርዎ፣ ተጠማታይ ገይርዎ። ስብሓንላህ ብወዲ ተባዕታይ ይኹን ብኩሉ ይኹን። ወሊዛሊክ ንዓና ዝያዳ ንክትሽፈት ዝፈቐደልና ኣወለን ስትር ናይ ረቢ ስትር ፅቡቕ ስለ ዝኾነ፣ ካልኣይ ከዓ ብከምኡ ምክንያት ማለት እዩ። ላኪን ሓደ ካብቲ ዓላማት የውም ልቅያማ ክቐርብ ከሎ እንታይ ማለት እዩ? كاسيات عاريات። ተኸዲና ኢና፣ ተኸዲና እያ ኩላ ህዝበይ ትብል፣ ግን ዳርጋ ጥራሓ እያ። ንምንታይ? እቲ ክዳን ተኸዲንካዮ ትኸይድ ማለት እዩ። ሕጂ ናይ ካልእ ሰብ ንሕና ኣይእትወናን እዩ። ሰራሕተን ኩሉ ግዜ ምስ ካልእ ሰብ ክንወዳደር ኣይንኽእል ኢና። ንምንታይ? ሓደ ሰብ ንሕና በቲ ንዓና እቲ እስልምና ዝምልከተና ሕግታት ንዓና ንሙስሊሚን ጥራይ እዩ። ኩሉ ግዜ ክንዛረብ ከለና ንሙስሊሚን ጥራይ እዩ። ኣብ ቁርኣን ኣብ ሱና ንዛረቦ እዚ ሕጊ እዚ ንሓደ ኣማናይ እስልምና ተኸታላይ ዝብል ሰብ እንድሕር ኮይኑ እንታይ ይመስል፣ ከምዚ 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 ይመስል ንብል ማለት እዩ። ካልእ ሰብ ግን ንዑ ኣይምልከቶን እዩ። ጥርሑ ይኺድ፣ ድላዩ ይኺድ፣ ብክዳን ይኺድ፣ ሓፂር ተኸዲኑ ይኺድ፣ ፋሽን ይግበር፣ ንዓና ዝምልከተና ኣይኮነን። ንዑ ክንወቅስ እውን ኣይፍቀደናን እዩ። ንሕና ግን ንማንም ከይንቐልጥ ቀለድቲ ወይ ድማ ደድሕሪ ኩርኩራት ደድሕሪ ካልእ ከይንኸውን ግን እቲ ዲንና ነጊሩና ማለት እዩ። ኣግባብ ገይሩልና። ስለዚ كاسيات عاريات ማለት እንታይ እዩ? እቲ ኣካዳድና ከማነይ ብዙሕ ሰብ እንታይ ይመስሎ ኣካዳድና ናይ ተወሰነ፣ ንኣብነት ናይ ቀምሽ ዓረብ እንድሕር ተኸዲንካ እሱ እዩ እስላማዊ ኣይኮነን። እስልምና ዝብል እቲ ኮንዲሽን ክተማልእ ኣለካ። ገፊሕ ክኸውን ኣለዎ። ቀጥ ዝበለ ብኣካልካ ክኸውን የብሉን። ወላ ንደቂ ተባዕትዮ ወላ ንደቂ ኣንስትዮ። ንደቂ ተባዕትዮ እውን እኮ ከም ድላዮም ክኸዱ ኣይኮነን ፈቒዱሎም። ስለዚ እቲ ዓውራ ዝበሃል ወይ ድማ እቲ ሕፍረት ዝበሃል ነገራት ክሽፈን ከም ዘለዎ፣ ንጓል ኣንስተይቲ እውን ገፊሕ ክኸውን ኣለዎ፣ ሳትር ክኸውን ኣለዎ፣ ረቂቅ ክኸውን የብሉን፣ ታይት ክኸውን የብሉን፣ ኣካላ ዝገልጽ ክኸውን የብሉን፣ ረኣይኑ ረኣይኑ ዝብል ክኸውን የብሉን። ምክንያቱ ንዑ እስልምና ከዓኒ ሓታ ቅድሚ ዳሕራይ እንዲ ወዲዱ ናይ ኣየት ልሕጃብ ወይ ድማ ናይ እስልምና ኣከዳድና፣ ኩልካል ገይረን ይኸዳ ነይረን። ኩልካል ማለት ከምዚ ወለድና ከማን ይገብራ ነይረን። እንታይ እዩ ዝበሃል? እንታይ እዩ ዝበሃል ብትግርኛ? ኣብዚ እግርኻ፣ ኣብ እግረን ገይረንኦ ዝኸዳ ዝነበራ ሻሕ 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 ዝብል ኩልካል እንታይ ይበሃል? ዝብጦ፣ ዝብጦ ድዩ ዝበሃል? እንድዒ ወላሂ ትፈልጦ ተኾንክን እስከ ዘክራኒ። ኣብዚ እግረን ኣለዉ፣ ገሊኡ ድምፂ ዘለዎ፣ ገሊኡ ድምፂ ዘይብሉ ኩልካል ይበሃል ማለት እዩ። ጓል ኣንስተይቲ ዘይትገብሮ ነገር የለን፣ መታን መልክዓ ነቲ ወዲ ተባዕታይ ክትስሕቦ ማለት እዩ። ኩሉ ሃማ ከመይ ገይሩ፣ ዓፍወን፣ ከመይ ገይሩ እቲ ወዲ ተባዕታይ ይሰሓብ እንድዩ። ወዲ ተባዕታይ ከዓ እንኳን ብጓል ኣንስተይቲ እንኳን መልክዓ ገሊፃትሉ ከይገለፀህሉ ከማነይ ደድሕሪያ እዩ እንታይ ሽሙ ዝኸውን። እዚ ተፈጥሮ ረብል ዓለሚን ከሊቕዎ ዝፅላእ ነገር ኣይኮነን ኣብቲ በቦትኡ እንድሕሪ ኮይኑ። ብስሚላ። ስለዚ እቲ ሰትሪ ረብል ዓለሚን ዝደለየልና ንዓና፣ እቲ ዲን ኩሉ ዘማልእ ማለት እዩ። ፓኬት እዩ ብሓፂሩ። ናይ ልብኻ ይሓስብ፣ ውሽጥኻ ክፀሪ ኣለዎ። ናይ ላዕሊ ጥራይ ኣይኮነን ዝብል ከዓ። ረብል ዓለሚን ንሕና ዝደልየና ቀንዲ እቲ ኢማን ኣብ ውሽጥኻ፣ ኣብ ውሽጥኻ ምስ ዓንበበ፣ ኣብ ውሽጥኻ ምስ ፀረየ ከዓኒ ናይ ደገኻ ከዓኒ ፅሩይን ፅፉፍን ይኸውን ማለት እዩ። ኣከዳድናኻ ፅቡቕ፣ ምስ ዘመንካ ዝኸይድ ኣይብልን እዩ እስልምና። ናይ ካልእ ዘመን ወይ ድማ ናይ ካልእ ሃገር ተኸደን ኣይብልን እዩ። ኩሉ በብባህሉ፣ በብካዳድንኡ፣ በብወይዘሩ። ንኣብነት ሕጂ ሲ ኣብ ክረምቲ ዝኾነ ወይዘር፣ ቁሪ ዝኾነ ዓዲ ናይ ግድን ረቂቕ ተኸዲንካ ክትከይድ ኣይትብሎን ኢኻ። እንታይ ይበሃል? ገሪጅ፣ ገሪጅ። ኦኬ፣ ገሪጅ ይበሃል። እዚ እንታይ ሽሙ ድዩ? ገሪጅ። ኣልሙሂም ተረዲእኩም ኣሎ ባህላይ። ማዕረ ከምኡ ገይረን ክኸዳ እንከለዋ፣ ንምንታይ እታ ጓል ኣንስተይቲ ሕጂ ናይ ቀደም ክልኻል ነይሩ። ታሕቲ እግራ ይኸይድ፣ ግን ኣብቲ እቲ ብሩር ይኹን ብወርቂ ይኹን ሻሕ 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 እንዳበለ ይኸይድ ማለት እዩ። ሕጂ እንታይ እዩ እታ ጓል ኣንስተይቲ መፅእ ኣለኹ ይመፅእ ኣለኹ ትብሎ ማለት እዩ። ኩሉ ወዲ ተባዕታይ ሽዑ፣ እቲ ናሃቱ ደቂ ተባዕትዮ ሓቀይ ዶኒ። ሕጂ ከዓ ኣብ ዘመንና ከዓ እዚ ታኮ ሳእኒ ማለት እዩ። ኳዕ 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 እንዳበለት ክትከይድ ከላ ኩላ ህዝበይ፣ እቲ ኣተንሽን ናሃቱ ናበይ ይኸይድ? ናብኣ ይኸይድ ማለት እዩ። መቸም ናይ ግድን ኳዕ ኳዕ ኢላ ትኸይድ፣ ሳእኒ ትገብር ማለት እዩ። እቲ ንፅበዮ፣ እቲ ዝፅበዮ ማንም ሰብ ከመይ ዓይነት ሰብ ትኸውን ኢሉ ኣይጠፍአናን እዩ። ላኪን ንሕና ኣብ እስልምና እንታይ ኢሉ፣ እታ ጓል ኣንስተይቲ በቲ ኣካላ ንማንም መፃወቲ ክትከውን የብላን። በቲ ኣካላ ንቁም ነገር እያ ተፈጢራ፣ ንዓላማ እያ ተፈጢራ። ንማንም ስቕ ኢሉ ብዝጠቅምን ዘይጠቅምን፣ ያዕኒ መሸጣ ስጋ ኣይኮነትን። ባዕላ ትሓስር፣ ባዕላ ትኸብር። ኣብዚ እዋን እዚ ደቂ ኣንስትዮ ብጣዕሚ ኢና ሕሱራት፣ በቃ ብጣዕሚ ሕሱራት። ምክንያቱ ጓል ኣንስተይቲ ኣብ ዘይትኣትዎ፣ ኣብ ዘይትረኣዮ ነገር የለን። መዓል ኣሰፍ። ያዕኒ ብጣዕሚ እዩ ዘሕዝነካ። እንኳን ንሕና ዲን ዘለና፣ ዲን ዘይብለን ከማነይ እዚአን ፌሚኒስት ብዙሓት ይቃወማ እየን። ንምንታይ? ይቃወማ እየን። ንምንታይ? እታ ጓል ኣንስተይቲ ኣካላ ኣብዚ እዋን እዚ ናይ ቢዝነስ ኮይኑ ማለት እዩ። ኣለዋ ክንደይ መናእሰይ ጋና ቆልዑት ካብ ደቂ 18 ጀሚረን ወላ 10 ጋና ካብኡ ተሓተ ጀሚረን፣ ኣብ ናይ ፋሽን ዓለም ኣትየን፣ ነዚ ካምፓኒታት፣ ነዚ ዓበይቲ ካምፓኒታት ኣገልገልቲ ይኾና እሞ መጠረሽትኡ ወላ ሓንቲ ናብራ ከይገበራ፣ ቆልዑት ከይወለዳ፣ ላይፍ ከይነበራ፣ ምግበን ተወሲኑ ክበልዓ፣ ያዕኒ ስብሓንላህ፣ መጠረሽትኡ ግን ኣብቲ እርጋን ምስ በፅሓ ግን ግልፅ ኢሉ ዝርእየን ሰብ የለን። ካልእ እቲ ሓደሽቲ ከዓ ደቂ ኣንስትዮ ክመፃ ኣለወን፣ መሊሰን እንደገና ከምኡ ክገብራ። ንሕና ግን ኣላህ ስብሓን ወተዓላ ነታ ጓል ኣንስተይቲ ብጣዕሚ እዩ ኣኽቢርዋ ቦታኣን ላይፋን። ስለዚ ምስቲ ኢማን ክትጥዕ ከሎ ኣብቲ ውሽጢ ከዓ እቲ ናይ ደገ ክዳን ከዓ ምስኡ ተተሓዘ። ንሕና ከሙስሊሚን ከዓ በቲ ናይ ደገ ሰብ ክንፈርድ ከም ዘይብልና። ሰብ ስለተሸፈነ ወይ ድማ እስላማዊ ኣከዳድና ስለተኸደነ ቁም ነገረኛ ጥቁ ማለት ኣይኮነን። ክንደይ ኣሎ ጥራይ ናይ ላዕሊ እምበረይ ውሽጡ ኣየርኢኻ። እዚ ከዓ ኣይከይድን እዩ። ክልቲኡ ተተሓዘ እዩ። ደገኻን ውሽጥኻን ክፅበቕ ኣለዎ። ወኢላ ትርጉም የብሉ። ገሊኡ ከዓ ንኢ ስብሓንላህ ማሻ ኣላህ ክትሪኦ ከለኻ ውሽጡ ቀልቡ ፅሩይ ፅቡቕ እንታይ ሽሙ ሰላቱ ይገብር፣ ብዙሕ ነገር ይገብር። ኣብ እንደገና ከዓ በርዱ ኣብቲ ናይ ደገ ዝብሎ ረቢ ከዓ ኣጉዲሉ ማለት እዩ። ሕጂ ኩሉ ተተሓዘ እዩ። ንዓና ረቢ ዝደልየና ብተኻእለ መጠን ኩሉ ኣማሊእና ክንከይድ ማለት እዩ። ክንፅዕር ኣለና፣ ክንፍትን ኣለና። ብሕልፊ እቲ ረቢ ዝፈትዎ ኣምሪ ትእዛዝ ማለት እዩ። ስለዚ ንሳቶም እንታይ ይገብሩ ነይሮም ኢልና፣ እቲ ክዳኖም ሲ ዘንቢ ስለ ዝገበርናሉ ኢሎም ጥርሖም ይወፁ። ጥርሖም ወፂኦም ጠዋፍ ይገብሩ። እተን ደቂ ኣንስትዮ እንታይ ይብላ ነይረን? اليوم يبدو بعضه أو كله፣ ሎሚ ሲ ወይ ቁሩብ ወይ ኩሉ ክረኣ ኢሎም ማዓንቲ ሎሚ ሲ ይብላ ነይረን። وما بدا منه فلا أحله. وفي إبطال هاتين البدعتين أنزل الله تعالى قوله تعالى፣ ረቢ العالمين ነዘን ክልተ ቢድዓ ዝነበራ ከዓ ክኽልከላ ከም ዘለወን ኣብ ቁርኣን ኣውሪዱልና። እንታይ ኢሉና? ثم أفيضوا من حيث أفاض الناس، وقوله يا بني آدم خذوا زينتكم عند كل مسجد. ያኒ በቃ ጥራሕኻ ወፂኻ ኣብ ዝኾነ መስጊድ፣ ኣብ ጠዋፍ ይኹን ኣብ ገለ ንኸይንገብር ረቢ العالمين خذوا زينتكم عند كل مسجد ኢሉ። በቃ ጽቡቕ ዚና። ድሓር ከዓ ንሕና ኩሉ ግዜ እንታይ ይመስለና፣ ኣስላማይ እንድሕር ኮይኑ ሲ ስቕ ኢሉ ጠርቀምቀም ዝበለ ኣከዳድና ወይ ደስ ዘይብል ኣከዳድና ክኸውን ዲን ዘለዎ፣ ما بعرف ኣነ ካብ ምንታይ እዩ ሰብ ከምኡ ተረዲእዎ። لكن إن الله جميل يحب الجمال፣ رب العالمين ጀማል ይፈቱ እዩ፣ መልክዕ ይፈቱ እዩ። ያኒ ጽቡቕ ነገር ኣይክልክልን እዩ። ካብ በቲ ገደቡ ክኸውን ከሎ፣ ንኣብነት ሕጂ ኣሎ ገሊኡ ሰብ ስብሓንላህ ወላ ሓንቲ ወላ ወዲ ተባዕታይ ወላ ጓል ኣንስተይቲ ምንም ምንም ኣብ ገጹ ዘይገበረ ጀማል ጀሚል። ያኒ ንዑ ክንርኢ ከለና ማሻ ኣላህ ላ ቁወተ ኢላ ቢላህ፣ ያኒ ረብል ዓለሚን ዝኸለቆ ጀማል ክንርኢ ከለና። ገሊኡ ንኣብነት ሕጂ ይመስሎ ጀማል ኣብ መልክዕ ኣብ ናይ ላዕሊ ጥራይ መልክዕ ይመስሎ። እንታይ ድመስል መልክዕ ክትሪኦ ከለኻ፣ ኣብ ጠባዩ ክትሪኦ ከለኻ ግን ኣየርኢኻ፣ ወይ ኣብ ስርሑ ክትሪኦ ከለኻ ኣየርኢኻ። ኣስለን እቲ መልክዕ ከማን ይርሳዕ፣ እቲ ጠባይ እዩ ቀንዲ ዝጸንሕ ማለት እዩ። ላኪን እቲ ጽቡቕ ኣከዳድና፣ ብቐዳማይ ዝኣረምኩምኒ ኸኣ እዚኣ እንታይ እያ ትበሃል? ወርዛማት ኣይትበሃል፣ እንታይ ወይዘሮታት እየን ዝበሃል ዝብልኩምኒ። ሰብ ሓንቲ ጓል ኣንስተይቲ ወይዘሮ ጽብቕቲ ክትኸውን ከላ በከዳድናኣ፣ ወዲ ተባዕታይ እውን ከምኡ ጽሩይ ጽፉፍ ክኸውን ከሎ፣ ኣብ መስጊድ ይኹን ኣብ ካልእ ይኹን ጥዑም ዝጨኑ ደስ እዩ ዝብለካ። ያኒ ለኣኑ ክዳንካ ከማነይ ኣብ ደገ እንታይ ዓይነት፣ ያኒ ወላ ተእሲርየን ነፍስየን ከማን ይገብረልካ እዩ። ኣብዚ ናይ ሕጂ ናይ ሳይኮሎጂ ዑለማ ዘምጽዎ ዘለዉ ኩሉ ነገር ተእሲር ይገብረልካ እዩ። እንታይ ትበልዕ፣ እንታይ ትኽደን፣ እንታይ ትሓስብ፣ ሓንጎልካ ናበይ ትመርሖ፣ ተዓዘብዎ፣ ባዕልኹም ተዓዘብዎ። ያኒ ስቕ ኢልካ ዝኾነ ክዳን ተኸዲንካ ክትከይድ ከለኻን ንፌስታ ወይ ንመርዓ ክኸይድ ኢልካ ኣነ እየ ዝመስል ክዳውንቲ ተኸዲንካ ክትከይድ ከለኻ ሓደ ኣይኮነን ትስምዓካ ስምዒት። ስለዚ እዚታት ከማነይ ክነህምሎ የብልናን። ካብ መጠን ንላዕሊ ክኸውን የብሉን፣ ካብ መጠን ንላዕሊ ከዓ ተኣሽሙ ክጠፍእ የብሉን። ምክንያቱ ንሕናሲ እቲ ረብል ዓለሚን ዝፈትዎ ብጽቡቕ ክርእየና እዩ ዝደሊ። በቲ ሓላል ኮይኑ፣ በቲ ዝፍቀድ ኮይኑ ብጽቡቕ ክርእየና ስለ ዝፈቱ፣ ንሕና ከዓ ከምኡ ንከውን ኣለና ማለት እዩ። ስለዚ ረብል ዓለሚን እንታይ ኢሉ? እዚአን ዘብጠለን ማለት እዩ። ثم أفيضوا من حيث أفاض الناس وقوله يا بني آدم خذوا زينتكم عند كل مسجد። ራብዓይ ብድዓ ከዓ الاستقسام بالأزلام، وهي عبارة عن ثلاثة قدح، كتب على أحدها أمرني ربي، والثاني نهاني، والثالث يترك غفلا لا يكتب عليه شيء، فإذا أراد أحدهم أن يتزوج أو يطلق أو يسافر أو يتاجر يذهب إلى صاحب الأزلام القداح، فيقدم له شيئا من المال ويجيل القداح في خريطة، فإذا خرج أمرني أمضي ما عزم عليه، وإذا خرج نهاني ربي توقف وترك العمل الذي استقسم من أجله، وإن خرج القدح الغفل أعاد العملية بإجالة القداح مرة أخرى. وقد حرم الله تعالى هذه البدعة بقوله في سورة المائدة: وأن تستقسموا بالأزلام. وسمي هذا العمل استقساما لأنهم يطلبون به معرفة ما قسم لهم. ሕጂ እዚ ኸዓ ርኢኹም ዝግበር እዩ። ከምዚ ብቐዳማይ ኣልዒልናዮ ዝነበርና፣ እዚኦም ከምዚ ሓደ ሰብ መቸም እቲ ቢድዓ፣ ኩሉ ግዜ እቲ ቢድዓ ዘለዎ ሰብ ቢዝነስ እዩ ዝጥቀመሉ፣ ስራሕ እዩ ዝጥቀመሉ። እንድሕር ጃህሊ ዘለዎ ህዝቢ ኮይኑ፣ ድንቁርና ዝመልኦ ህዝቢ እንድሕር ኮይኑ፣ ኣይ ጃህሊ እዩ ዝመርሖ። ስብሓንላህ፣ ግርም እዩ ዝብለኩም። እንታይ ይገብሩ ነይሮም? እዚ ቂዳሕ ማለት ሲ ከምዚ ኩባያ ዓይነት ወይ ገለ ኮይኑ ሰለስተ ነገር ተጻሓፈሉ ማለት እዩ። ኣብቲ መጀመርታ እንታይ ተጻሒፉሉ? ኣመረኒ ረቢ፣ ረቢ ኣዚዙኒ ተጻሒፉ። ኣብቲ ካልኣይ ከዓ ነሃኒ ረቢ፣ ረቢ ከልኪሉኒ። ኣብቲ ሳልሳይ ከዓኒ ዘይተጻሓፈ ወላ ሓንቲ፣ ያኒ ጥርሑ ማለት እዩ። ሕጂ ሓደ ሰብ ንያ ክገብር ከሎ፣ ንበል ንኣብነት ክገይሽ ወይ ክምርዖ ወይ ገለ ነገር ክገብር ሲ ንያ እንድሕር ኣለዎ ኮይኑ ይኸይድ ናብዚ በዓል፣ እዚ ሰብኣይ እዚ ወይ ድማ እዚ በዓል ድኳን ወይ ድማ እዚ በዓል ቢዝነስ ማለት እዩ። ትኸይድ የውርደልካ፣ ካርታ ኣሎ፣ ከም ካርታ ዓይነት ኮይኑ ይወርድ። ሕጂ ንበል እስኻ ክትምርዖ እንድሕር ሓሲብካ ኮንካ የውርደልካ። ሕጂ እቲ እንታይ ሽሙ እንድዩ፣ ከምዚ ሎተሪ ዓይነት እንድዩ ገይሩ ዘውርዶ። እና እንድሕር ኣመረኒ ረቢ እንድሕር ወፂኡልካ ትምርዖ ትኸይድ። ኣዚዙኒ ረቢ ተልካ እምበኣር ኻላስ ረቢ ተቐቢልዎ ኣሎ ኢልካ ትኸይድ ትምርዖ። ነሃኒ እንድሕር ኮይኑ ግን ኣይትግበር ኢሉኒ ረቢ ኢልካ ትገድፎ ትምርዖ። ኦኬ፣ እንድሕር እታ ሓንቲ ዘይብላ ወፂኣ ከዓ እንደገና ትደግሞ ማለት እዩ። ግን ትኸፍል ኢኻ ገንዘብ፣ ነቲ በዓል ከምኡ ዝገብር ሰብ ትኸፍል ኢኻ ማለት እዩ። ስለዚ ረብል ዓለሚን እዚ ከዓኒ ከም ዝኸልከሎ ኣብ ቁርኣን ከም ዝሓረሞ ነጊሩና ኣብዚ ኣያ እዚ ማለት እዩ። ወኣን ተስተቅሲሙ ብልኣዝላም ኢሉና ረብል ዓለሚን። እዚ ከዓ ከም ዝሓረሞ ከልኪሉና ማለት እዩ። ወኢላ ከምኡ እንዳገበረ ሰብ ይኸይድ ነይሩ። ኣብ ሱረት ልማኢዳ እያ ዘላ እዚኣ። وسمي هذا العمل استقساما لأنهم يطلبون به معرفة قسم ما قسم لهم። ሕጂ እስትቅሳም እንታይ ኢሉ ረቢ ልዓለሚን? ብልኣዝላም፣ እዚ እቲ ቀዳሕ ማለት እዩ። እስትቅሳመን ከዓ እንታይ እዩ ረቢ ፅሒፍለይ ዝኸውን? ሕጂ ብዚ እዋን እዚ እንታይ ይግበር? እዚኦም ናይ እንታይ እዮም ዝበሃሉ? ኣምፁለይ። እዚኦም ናይ ኣብራጅ፣ ቡርጅ ገለ፣ ቡርጅ ገለ፣ ሎማዓንቲ ናይ ቡርጅ ልሓመል እዩ። ሎማዓንቲ ከምዚ ክትኮኒ ኢኺ። ሎማዓንቲ እንድሕር ወፂኻ ትፈትውዮ ሰብኣይ ክትረኽቢ ኢኺ። ሎማዓንቲ ከምዚ ተቢልካ ናይ ስራሕ ዕድልካ ፅቡቅ። ኣብ ራድዮ ኣሎ፣ ኣብ ገለ ኣሎ፣ ኣብ ኩሉ ኣሎ ስታት። እዚ ሓራም እዩ። ንሕና ክንጥቀመሉ ኣይፍቀደናን እዩ። العلم عند الله። እቲ ኣምሪ እንታይ ረቢ ፅባሕ ትመፅእ፣ ሎማዓንቲ ኣለና፣ ፅባሕ እንታይ ረቢ ከቲቡልና ኣሎ ፍታ መዓልቲ እሳ ካብ ረቢ ዳ ኢና ንፅበያ እምበር ካብ ማንም ክንሓትት ኣይፍቀደናን እዩ። ላ ጠንቋላይ፣ ላ ሙነጅም፣ ወላ ገለ፣ ወላ ሓቂ ተተዛረበና ከማን፣ ተተዛረቡና ከማን ሓሰውቲ እዮም። ስለዚ እዚ ሓደ ካብቲ ዝተኸልከለ ቢድዓ ማለት እዩ። ሓምሻይ ቢድዓ ዝመፅእ እንታይ ማለት እዩ? بدعة النسيء، وهي تأخير حرمة شهر المحرم إلى صفر من أجل استحلال القتال في شهر الحرام، وأصبح هذه البدعة يقال لها النسأة، ويفاخرون بهذه البدعة حتى قال قائلهم። እዚ ኣነስኣ ዝበሃል ከዓኒ بدعة النسيء ማለት እያ تأخير حرمة شهر المحرم። እቲ ወርሒ ኣርባዕተ ኣሽሁር ልሑሩም ዝበሃል ጦርነት ዘይግበረሉ ማለት እዩ። ኣብ ቅድሚ እስልምና እውን ነይሩ እዩ። ኣብ እስልምና መፂኡ ከዓ ኣቐሚጥዎ ማለት እዩ። ሕጂ ንሳቶም እንታይ ይገብሩ ነይሮም? የደንጉይዎ መታን እቲ ውግእ ክቕፅልዎ። ስለዚ ኣብ شهر المحرم إلى صفر፣ ስጋብ ሰፈር የፅንሕዎ ነይሮም። من أجل استحلال القتال፣ መታን ጦርነት ተልዩ ውግእ ተልዩ ሲ መታን ክቕፅሉ ማለት እዮም። እዚ ከዓ ረቢ ልዓለሚን ሓሪምዎ። እሳቶም ግን ብጣዕሚ ይኮርዕሉ ነይሮም ማለት እዮም። ألسنا الناسئين على معد شهور الحلة نجعلها حراما. ولما جاء الإسلام حرم هذه البدعة، قال: إنما النسيء زيادة في الكفر يضل به الذين كفروا ويحلونه عاما ويحرمونه عاما ليطئوا عدة ما حرم الله فيحلوا ما حرم الله زين لهم سوء أعمالهم والله لا يهدي القوم الكافرين. ምክንያቱ ኣብቲ ዲን ኢብራሂም ቀደም ስለ ዝነበረ ረቢ ልዓለሚን ከዓ ሓደ ሓደ ነገር ከምቲ ዘሎ ገዲፍዎ ማለት እዩ። እሳቶም ዝገብርዎ ዝነበሩ ግን እቲ ዝያዳ ዝገብርዎ ዝነበሩ ሓደ ዓመት ይሕልልዎ፣ ሓደ ዓመት ይሕርምዎ። እቲ ተሽሪዕ ከዓ ኩሉ ግዜ ከምቲ ንሕና ንብሎ ረቢ ዝሸርዖ ተዘይኮይኑ ወዲ ሰብ ክሽርዕ፣ ክሽርዕ ማለት እንታይ ማለት እዩ? ሕጊ ምውፃእ ማለት እዩ። ሸርዕ ማለት ስርዓት ማለት እዩ፣ ሕጊ ማለት እዩ። ሸሪዓ ክበሃል ከሎ ብዙሕ ሰብ ሸሪዓ ሕማቕ ነገር ገይሩ ዝርድኦ ሕጊ ማለት እዩ። ስለዚ እዚ ሕጊ እዚ ከዓ ብጀካ ረቢን ረሱል صلى الله عليه وسلم ተዘይኮይኖም ካልእ ሰብ ሕጊ ከውፅእ ኣይፍቀድን። ወረቢ ከም ዝሓረሙ ከዓ ኣብዚ ኣያ እዚ ነጊሩና ማለት እዩ። إن لهذه المقطوعة في السيرة العطرة نتائج وعبر نجملها فيما يأتي. طبعا እዚ ኩሉ ግዜ ካብቲ ደርስ ወሲድና ከዓ እንታይ ንመሃረሉ፣ እንታይ ደርስ ካብዚ ካፒተል እዚ ኣሎ ዝብል ናብኡ ክንኣቱ ኢና። ሸር በለዎ ኣሕዋት፣ بارك الله فيكم. طبعا ከምዚ ትርእይዎ ዘለኹም ኢኹም ኣብ ድሩስ ክኸውን ከሎ ብጀካቶም ተገደስቲ ስጋብ 50ን ገለን ኣለና ሕጂ። الله أعلم ካልኦት እውን ክህልዉ ይኽእሉ እዮም ፍሬንድ ዘይኮይኑ። ኣብዚ ግን 53 ኣለኹም። الله يجزينا ويجزيكم خير. ወእን ከለኹም ከዓኒ ሎማዓንቲ ሓሙስ ለይቲ ስለ ዝኾነ صلاة على النبي صلى الله عليه وسلم ክነብዝሕ ኣለና። اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. ስለዚ መጀመርታ ነጥቢ ማለት እዩ፣ إذا غاب نور العلم بموت العلماء نجمت البدع واستبدل الناس الهدى بالضلال. ዑለማእ ክሞቱ ከለዉ፣ ዑለማእ ረባንይን ወይ ድማ እቶም ኣንብያታት ክድንግዩ ከለዉ፣ ኩሉ ግዜ ሸይጣን ቢድዓን ዘይኮነ ነገርን ዘይተባሃለ ነገርን ከምፅእ ንወዲ ሰብ ካብቲ መስመር ወይ ድማ ካብቲ ረቢ ዝኣዘዞ ከውፀአና ኩሉ ግዜ ተዓጢቑልና እዩ። ንሕና ኩሉ ግዜ ሸይጣን ዕጡቕ ምዃኑ ክንፈልጥ ኣለና። ብተኸኣለ መጠን ንዓና ካብቲ ረቢ ዝብለና ከውፀአና ስለ ዝደሊ፣ እዚ ዑለማእ ክሞቱ ከለዉ ከዓኒ እቲ ዕልሚ ምስኦም ስለ ዝመውት መን ይመፅእ ማለት እዩ? እቶም ዕልሚ ዘይብሎም፣ እቶም ኣህለል ቢድዓ፣ እቶም ፍልጠቶም ብጣዕሚ ውሑድ ዝኾነ እሞ ንሰብ ዘጥፍእዎ። ረቢ ይስተረና፣ ረቢ ይሰልመና። ያዕኒ ኣብ ፊትና ዝበዝሐ ግዜ ስለ ዘለና፣ እዚኣቶም ከዓኒ ረቢ ልዓለሚን እቶም ዕልሚ፣ ጌጋ ዕልሚ ሰብ ዝምህርዎ፣ ብሓቂ ዘይፈርዱ ፈረድታት፣ ንገንዘብ ኢሎም ዕልሚ ዝሸጥዎ፣ እዚኣቶም መጀመርታ ረቢ ልዓለሚን ሓዊ ጀሃነም ብኣቶም እዩ ዝኣጉድ። ቀሊል ነገር ከይመስለና። ዕልሚ በቲ ናይ ሹም ረቢ قال الله قال رسول ኢልካ ክትወፅእ ከለኻ፣ ንባዕልኻ ዘይትተግብሮ መሊስካ እንደገና ንገንዘብ ኢልካ ንሰብ ኢልካ ንገለ ኢልካ ትገብሮ ወላሂ ብጣዕሚ ዘፍርሕ እዩ። የውም ኣልቅያማ መጀመርታ ጀሃነም ከም ክብሪት ወይ ድማ ከም ፈሓም ዝኾኑ ሰባት እሳቶም እዮም። ያዕኒ ስለ ዝፈለጥካ ረብል ዓለሚን ተቐቢሉካ ማለት ኣይኮነን። ኣላሁ ኣዕለም። ኩሉ ግዜ ንረቢ ክንልምን ኣለና፣ ኣብቲ ሓቂ መንገዲ ከጽንሓና ክቐበለና። ለኣኑ ረብል ዓለሚን ተዘይተቐቢሉና ትርጉም የብሉን ማለት እዩ። ሰብ ናይ ዝፈተወልካ ትርጉም የብሉን፣ ዋላ ሓንቲ ዋጋ የብሉን። ቀንዲ ረብል ዓለሚን ክፈትወልካን ክቐበለካ ከሎ እዩ። ስለዚ እቲ ዕልሚ ከዓ ሓላፍነት ስለ ዝኾነ፣ ዲንካ ስለ ዝኾነ፣ ዲንና ስለ ዝኾነ፣ ካብ መን ኢና ንወስድ ዘለና፣ ካብ መን ኢና ንሰምዕ ዘለና፣ እንታይ ይብለና ኣሎ? ያኺ ንሕና ኩሉ ግዜ ቀልብናን ሓንጎልናን ኣርሒቕና ሱቕ ኢልና ተኸተልቲ ናይ ማንም ሰብ ከም ኣባጊዕ ክንከውን የብልና። ንምንታይ ረብል ዓለሚን ከሪሙና፣ ወለቀድ ከረምና በኒ ኣደም ኢሉ። ኩሉ በኒ ኣደም ሲ ሓቂ ኣለዎ ክመሃር ክፈልጥ። ዘይተዓለመ እንተይ ነይሩ ወላ ወዲ ክንደይ ይኹን ብዘይግድስ ክዕለም ኢሉ ክትስእ ከሎ መዓልቲ ረብል ዓለሚን ከዓ ይፈትሐሉ ማለት እዩ። ተማም። ቀጺሉ እዚ ነጥቢ ዝመጽእ ከዓ ضعف الإنسان الفطري هو الذي يحمله على طلب ما يجلبه له النفع ويدفع عنه الضر، فإن اهتدى إلى الطريق الصحيح الذي يحصل به على ما يرغب وينجو به مما يرهب فذاك، وإلا سلك مسالك الغواية والضلال من الظلم والشرك والابتداع. طبعا ወዲ ሰብ ያዕኒ እንተ ክኢሉስ ኩላትና ሲ ማንም ሰብ ሲ ጽባሕ እንታይ ክመጽእ እዩ፣ ንመጻኢ ህይወቱ እንታይ ክመጽእ ክፈልጥ ዝጸልእ ሰብ የለን። ላኪን እዚ ወላሂ ኣልዓዚም ረብል ዓለሚን ዝኸልከለና ንዓና ሓደገኛ ስለ ዝኾነ ማለት እዩ። ተኸየሉ ዝኾነ ነገር ሓደጋ ክመጽእ እዩ እሞ ንኢ ዕለት ክንድዚ ዕለት ክንድዚ ከምዚ ክትኸውን ኢኻ ተንፈልጥ እንታይ ምኾንና ነርና? ናይ መጻኢ ህይወትና ንፈልጥ ተንኸውን ሲ ወላ ሓደ ሰብ ኣይምሰርሐን ነይሩ። ነቲ መዓልቲ እቲ ክጽበ ኣብ ሃምን ኣብ ሽግርን ኮፍ ኢሉ ክጽበ እዩ ነይሩ። ስለዚ ጽቡቕ ኣይኮነን፣ ሓንቲ ኣይድልየናን እዩ ምፍላጥ። ስለዚ እዞም ከምኡ ገይሮም ዝጥቀሙ ድማ ሰሪቆም ኢንፎርሜሽን ካብ መላኢካ፣ ካብ ጅኒ፣ ካብ ቀሪን ዘምፁልና እዚኣቶም ከዓኒ ንጠቕሞም እዮም፣ ንቢዝነሶም እዮም ዝገብሩ ዘለዉ እምበረይ ንዓና ክጠቕሙና ኣይኮኑን። ለኣኑ እቲ ናይ መጻኢ ዕድሜኻ ወይ ድማ ናይ ጽባሕ ፈሊጥካ ሲ እንታይ ኢኻ እሞ ክትገብረሉ፣ እንታይ ኢኻ ክትጥቀመሉ? ሃል ጠቕሚ ኣለዎ ጽባሕ ሲ እንታይ ገለ ነገር ክመጽእ እዩ ፈሊጥካ ሲ እንታይ ኢኻ ክትክልክሎ ዶ ትኽእል? ንበል ሓደጋ ክመጽእ ኢሉ ወይ ሞት ተኸቲቡ ኣሎ ሽዑ መዓልቲ ክትክልክሎ ትኽእል? ኣይትኽልክልን ኢኻ። ኩሉ ብየዲላህ ስብሓን ወተዓላ። ስለዚ ጠቕሙ ፍልጠቱስ እንታይ እዩ? ሓታ የውም ኣልቅያማ ከማን መዓዝ ከም ትኾን ብጀካ ረቢ ካልእ ዝፈልጦ የለን። ስለዚ ንሕና እንታይ እዩ እታ ዘላትና ዕድመ ተዋሃብናያ ብዘይ ዕረፍቲ ክንሰርሓላን ክንጥቀመላን ኢና ተኣዚዝና። በስ ካልእ ሓንጎልና ኣብ ዘየድልየና ሃለውለው ክንከይድ የብልና። ምስ ሃለውለው ዝወስዱና ሰባት ክንክተል የብልና። ፈሊዛሊክ ንሕና ብሕልፊ ደቂ ኣንስትዮ ከዓ፣ ብሕልፊ ደቂ ኣንስትዮ፣ ብሕልፊ ደቂ ኣንስትዮ መዓል ኣሰፍ። ጠብዓን ንምንታይ እየን ደቂ ኣንስትዮ ከምኡ ዝኾና? በቲ ብስምዒት፣ በቲ ከዓኒ ብዙሕ ጃህል ኣሎ ብደቂ ኣንስትዮ። ደቂ ተባዕትዮ መቸም ብመጠኑ መስጊድ ይኸዱ፣ ብዙሕ ነገር ዕልሚ፣ እቲ ተፈጥሮኦም ኣብ ደገ ስለ ዝኾኑ፣ ንእግሪ መንገዶም ብዙሕ ይሰምዑ። ኩሎም ኣይኮኑን ጠብዓን እዚ ክብል ከለኹ፣ ግን ኣብ ደቂ ኣንስትዮና ግን እቲ ዕልሚ፣ እቲ ዕልሚ ሸርዒ ማለት እዩ። ሕጂ ዕልሚ ክንብል ከለና፣ ብዙሕ ሰብ እኮ፣ ወላ ፕሮፌሰር ዝኾነ ናይ ኣዱንያ ዕልሚ ዘለዎ፣ ናይ ዶክተር ድዩ፣ ናይ ገለ ድዩ፣ መሃንድስ ድዩ፣ መዓት እኮ ሰብ ዕልሚ ኣለዎ። ንሕና ኩሉ ግዜ ዕልሚ ክንብል ከለና፣ ኣልዕልም ሸርዒ፣ ንዓይ ረቢ ዘፍልጠኒ፣ ንዓይ ዲነይ ዘፍልጠኒ፣ ንዓይ መን እዩ ረሱል ሰለላሁ ዐለይሂ ወሰለም፣ እዘን ኣርባዕተ ሕቶ ንትሕተተለን ኣብታ ቀብሪ ኣቲና፣ መን ረቡክ፣ መን እዩ ረብኻ? ንሕተተሉ። መጀመርታ ሰብ ሞይቱ ኣብታ ቀብሪ ምስ ኣተወ፣ መጀመርታ ሕቶ ዝሕተተለን፣ መን ረቡክ? መን እዩ ረብኻ? መን ኢኻ ትግዛእ ነርካ? መን እዩ ኣምልኮት ትገብር ነርካ? ወመን ነቢዩክ? ነቢኻ ናትካ መን እዩ? ወማ ዲኑክ? ወማ ኪታቡክ? እዚአን ቁርኣንካ እንታይ እየን? እዚአን ኣርባዕተ ሕቶታት ክንምልሰለን ዝግብኣና፣ ነዚአን ብዙሕ ዕልሚ የድልየና ማለት እዩ። ድሕሪኡ እስኻ ፕሮፌሰር ነርካ፣ ወዲ ዝገለ ዓዲ ነርካ፣ እንታይ ዶክተር ነርካ፣ ክንደይ ቆልዑ ነይሮምኻ፣ ክንደይ ሃፍቲ ነይሩካ፣ እዚ ይኮን። እዚ ክትሕተተሉ እንዲኻ፣ እቲ ዕድሜኻ ኣበይ ኣጥፊእካዮ፣ እቲ ግዜኻ ኣበይ ኣጥፊእካዮ፣ ረቢ ዘኪርካሉ ዶ፣ ገንዘብ ከሰደቃ ዶ ኣውፂኻሉ፣ ዘካት ኣውፂኻሉ ዶ፣ እዚ ኩሉ ክሕተተሉ እዩ በኒ ኣደም። ሓታ እቲ ኒዕማ፣ እቲ ኒዕማ ናይ ጥዕና፣ እቲ ጥዕና ዝሃበና ረብል ዓለሚን ንሪኦሉ ንሰምዐሉ ሲ ንረቢ ኣመስጊና ዶ? ምክንያቱ እንታይ ኢሉ ረብል ዓለሚን? ወኢን ሸከርቱም ለኣዚደነኩም፣ ኣመስግኑኒ ክውስኸልኩም። ወቀሊለን ምን ዒባድየ ሸኩር ኢሉ። እቶም ዘመስግኑ ንዓይሲ ብጣዕሚ ውሑዳት እዮም ኢሉ ረብል ዓለሚን። ሓታ ነጊሩና ረቢ። ንሕና መዓስ ነመስግን? እስከ መዓስ ነመስግን? ኢላ ገለ ነገር ሽግር ክመጽእ ከሎ ክነማርር ተደይኮንና። ረቢ ዓፉ ይበለና፣ ረቢ ይቐፍረልና፣ ረቢ ብራሕመቱ ይርኣየና። ኩሉ ግዜ ለይትን ቀትርን اللهم لك الحمد والشكر حمدا يليق بجلالك وعظيم سلطانك ክንብል ኣለና። ኩሉ ግዜ ክነመስግኖ ረቢ ልዓለሚን ይግባኣና። ካባይ ጀሚሩ ማለት እዩ። ካብ ነብሰይ ጀሚሩ ንሕና ኣብቲ ጸገማት ኢና ነትኩር እምበር ኣብቲ ረቢ ክንደይ ንዕማ ዝሃበና ቆጺርና ዘይንውድኦ። وإن تعدوا نعمة الله لا تحصوها። ንዓና ዝሃበና ንዕማ ወላሂ ልዓዚም ብዙሕ እዩ፣ ብዙሕ ንዕማታት እዩ። ላኪን እቲ ዘጉህየና፣ እቲ ዘሕዝነና፣ ኩሉ ግዜ ሸይጣን ከሕዝነና እንድዩ ዝደሊ። ክንርስዖ ተበልና ከማነይ በርዱ ይመጽእ የዘክረና፣ ብገለ ነገር ይኣትወና። ያዕኒ ሸይጣን፣ መዳኽለ ሸይጣን፣ መእተዊ ሸይጣን፣ እቲ ነብስና ሲ ካባና ንላዕሊ እዩ ዝፈልጦ። ለኣኑ ምሳና እዩ ተወሊዱ። ቀሪን እኮ ኣለና እዩ። ቀሪን ማለት እኮ ምሳኻ ዝውለድ ኩሉ ግዜ ሸይጣን ኣሎ። ካብ ብቆልዓኻ፣ ካብ ቤቢስ ጀሚርካ፣ ቤቢስ ጀሚሩ ስጋብ ምስቲ ዕድመኻ እንዳዓበየ እንዳዓበየ ዝኸይድ ኣሎ ኣብ ጎንና ዘይፍለየና፣ ስጋብ እታ ሩሕና ትወፅእ ምሳና ኣሎ። እሱ ዓላምኡ ከኣ ካብቲ ሓቂ መንገዲ ከውፀካ ዝፅዕር ማለት እዩ ለይትን ቀትርን። ስለዚ ኣሎ መፂኡ ውስውሰካ። ኸይሪ ነገር ክትገብር ትሓስብ ተደሊኻ፣ ማዕለሽ ግደፍዮ እንዶኒ፣ ማዕለሽ ከምዚ እንዶ፣ ኖ፣ ንምንታይ ትገድፎ? ምሽ ከምዚ ገይሩካ፣ ምሽ ከምዚ፣ ንምንታይ እንዳበለ ኩሉ ግዜ ዘውስውሰካ። ረቢ ዝሃቦ እዩ እቲ ናሃቱ ሸይጣን ዕድል ዘይህቦ ማለት እዩ። ወኢላ ማንም መላኢካ የለን። ኩላትና ንሕና መላኢካታት ኣይኮናን። በደልቲ፣ ተጋገይቲ፣ ረሳዕቲ፣ ተቐየምቲ፣ ብዙሕ ነገር ኢና ንገብር። ረቢ በስ ብራሕመቱ ይርኣየና። ላኪን ነዚ ክንገብር ግን እቲ ፍልጠት እንድሕር ኣሊና ኣብቲ ሸርዒ ስለ ዝምህረና፣ ካብኡ ተበጊስና ከዓኒ ክነመሓይሽ፣ እቲ ዝነበረና ሕማቕ እንዳገደፍና፣ ሓድሽ ዝፈለጥናዮ እንዳመሓየሽና ክንቅየር። ኩሉ ግዜ ሲ ንዝበለጸ፣ ትማሊ ሓሊፉ ናይ ሎማዓንቲ ከኣ ዝበለጸ። ኩሉ ግዜ ከምቲ ረሱል ዓለይሂ ሰለም ዝበሎ፣ ካብቲ ናይ ትማሊ ሎማዓንቲ ዝሓሸ፣ ካብ ሎማዓንቲ ከኣ ንጽባሕ ዝሓሸ። ኩሉ ግዜ ብተስፋ፣ ኣብዚ ተስፋ እንዳነበርና፣ ኣብቲ ስራሕ እንዳነበርና ከኣ ሃንደበት ከኣ መን ክመጽእ እዩ? ሞት ይወስደና። نسأل الله حسن الخاتمة፣ ረቢ ኻቲማና የጸብቆ። ኣብቲ ረቢ ዝፈትዎ ሰዓትን ኣብቲ ረቢ ዝፈትዎ ቦታን የቐምጠና። ስለዚ ነዚ ኩሉ ግዜ ዱዓ የድልየና። اللهم ثبتنا ዝብል ማለት እዩ። ስለዚ እዚ ማለት እዩ፣ እቲ ደዒፍ ምዃኑ ወዲ ሰብ ክፈልጥ ይደሊ እዩ፣ ጠቢዒ እዩ። ወናብተን ደቂ ኣንስትዮ ዝበልኩም ከኣ እሳተን እየን ዝኸዳ። ናብ ጠንቆልቲ፣ ናብ ዓራፋት ክፈልጣ ይደልያ። መን እዩ ገይሩለይ፣ መን የቢሉለይ? እሳተን ከኣ ጥዑም ይጥቀማሉ። እተን ቢዝነሳት፣ ሓሰውቲ፣ ወላ ሓንቲ ፍልጠት ዘይብሎም። ዝገርመኩም፣ ትርእይዎ ኣብ ድራማ ከማን ኣስተውዕሉሉ። ብዙሕ ግዜ የምጽእዎ እዮም። ኣብዚ ናይ ዓረብ ድራማ ኤኒወይ የምጽእዎ እዮም። እንታይ ይገብሩ መስለኩም? ነቲ ናይቲ ሰብ ክጥንቁልሉ ዝመጹ ኣለዎም። ብውሽጢ ውሽጢ ከይዱ ኣብቲ ገዛውቶም ሓቲቱ መን ምዃኑ፣ ብዛዕባ እንታይ እዩ፣ እንታይ ጸገም ኣለዎ፣ ኩሉ ኢንፎርሜሽን ሰብሲቡ ይመጽእ። ንመን ይነግሮ? ነቲ ጠንቋላይ ወይ ነቲ ዓራፍ ይንገር ማለት እዩ። ድሕሪኡ ምስ መጸ ማለት እዩ፣ ይሓትት። ከምዚ ኣለኪ፣ እወ፣ ኦ፣ ሽዑ ትስንብድ። ከምዚ ምስ ሰብኣይኪ ከምዚ ባእሲ ኣለኪ፣ ምሽ? ሰብኣይኪ ገዲፉኪ ምስ ካልእ ሰበይቲ ተራኺቡ፣ ምሽ? እወ፣ ማሻኣላህ፣ ፈሊጡ፣ ህይወተይ ፈሊጥዎ ኢላ ሽዑ በቃ ዝገደደ። እምበኣር ከምዚ ምጽኢኺ፣ በጊዕ ሕረዲ ዶ፣ ገንዘብ ኣምጺ ዶ፣ ፈጠሮ ዶ፣ ሙስተዒዳ ኩሉ ነገር ወርቃ ወላ ሸይጣ ክትቦ ትደሊ፣ ጥራይ ይሓግዛ በስ። እሱ ግን ኣይሕግዛን እዩ። ስብሓንላህ፣ መሊሱ ከጥፍኣ ከኽስራ ተዘይኮይኑ ሓንቲ ኣይጠቕማን እዩ። ምኽንያቱ እቲ ጸገም ኣብ ምንታይ ጸገም እቲ ከምኡ ዘግብሮ ሰብ ንምንታይ ኢልካ ክንዲ ምባልሲ፣ ያዕኒ ምምኽንያታት ክትፈጥሮ ትብል ማለት እዩ። እዚኦም ከኣ ቢዝነስ እዮም ዝገብሩ። እዚኦም ደጃሊን ይበሃሉ። ደጃሊን፣ ሓሰውቲ፣ ብሓቂ ምስ ሸይጣን ተኸቲሎም ዝጻወቱ ብህይወት ሰብ ማለት እዩ። ስለዚ ስኻ ህይወትካ ካልእ ሰብ ክጻወተሉ ተደሊኻ ትፈደል፣ ሃብዮ፣ ሃቦ። ብዙሕ ግዜ ግን ኣነ ዘጋጥመኒ እቶም ጠንቆልቲ መብዛሕትኡ ግዜ ደቂ ተባዕትዮ እዮም። እተን ናብ እንዳ ጠንቋላይ ዝኸዳ ከኣ ደቂ ኣንስትዮ እዮም። እቶም ደጃሊን ከኣ መብዛሕትኦም ደቂ ተባዕትዮ እዮም። ያዕኒ እቶም ዝቕሽሽና ደቂ ኣንስትዮ፣ ደቂ ተባዕትዮ እዮም። ኩሉ ግዜ ኣብ ህይወትና ኩሉ ግዜ ዝቕሽሸና ወዲ ተባዕታይ እዩ። ያዕኒ ኣብ ጥዑም ዘረባ ክቕሽሸና እዩ፣ ወይ ብኻልእ ክቕሽሸና እዩ። ስብሓንላህ፣ ንሕና ንደቂ ተባዕትዮ ፈተና ኢና፣ ደቂ ተባዕትዮ ንዓና ከኣ ፈተና እዮም። ረቢ ከምኡ ፈጢሩና፣ ስብሓንላህ። ያ ብልኸይር ያ ብሸር። ስለዚ ኩላህና ተተሓሒዝና ከም ሰንሰለት እንዲና። ባረከላሁ ፊኩም ጀዛኩሙላህ ኸይር። ስለዚ እቲ ضعف البشري፣ ወዲ ሰብ ደዒፍ ምዃኑ ኩሉ ግዜ ዝገልጸልና ማለት እዩ። ሳልሳይ ከኣ ነጥቢ ከኣ مع طول العهد من فقد العدنانيين للعلم الصحيح بالله تعالى ودينه، فقد بقيت لهم بقايا صالحة كالحج والعمرة وتنظيم البيت واحترام الحرم والأشهر الحرم والتقرب إلى الله تعالى بالهدي وإطعام الحاج وسقايته ودفع الظلم عنه። ሕጂ ኣብቲ እዚ ኩሉ ቢድዓ ነይሩ፣ ግን ሓደ ሓደ ነገር ከዓ ካብቲ ናይ ዲን ኢብራሂም ዝፀንሐ ግን ንኣብነት ኣብ ሓጅ ሰብ ክመፅእ ከሎ ማይ የስትይዎ፣ ምግቢ ይህብዎ፣ ጋሻ መፂኡ ብጣዕሚ ይንከባኸብዎ፣ ብጣዕሚ ፍሉጣት እዮም ነይሮም ኣብ መካ በዚ ነገር እዚ ማለት እዮም። ሰብ ተተዘሊሙ ከዓ ክረድእዎ ይፍትኑ። ኣብቲ أشهر الحرم ከዓ ጠጠው የብሉ እቲ ጦርነት ወይ ባእሲ እንድሕር ኣሉ ይገድፍዎ ማለት እዩ። እስታት ነይሩ ማለት እዩ። ስለዚ كانت هذه نتائج እቲ ውሳነ እቲ ኩነታት ዝነበረ ማለት እዩ። وأما العبرة فهي أن المسلمين الذين فقدوا العلم الصحيح في ديارهم ابتدعوا بدعة شبيهة ببدع أهل الجاهلية، فقد نذر أصحاب الأضرحة والقباب وساقوا لهم الشاة والعجل وحلفوا بأسمائهم وكسوا توابيتهم بأفخر أنواع الكسوة. التوابيت جمع تابوت، وهو صندوق من خشب يوضع على القبر ويوضع على الثياب الحريرية تقربا إلى الميت الولي، هكذا يزعم الجاهلون. ሕጂ ኣብዚ እዋን እዚ ምስቲ ናይ ጃሂልያ ዝነበረ ቅድሚ እስልምና ክነተሓሕዞ ተደሊና ከዓ ኣብ ዓዲ እስላም ብምሉኡ ኪዱ ኤግዛክት ከምኡ ትረኽቡ ማለት እዩ። እንታይ ትረኽቡ? ናይቶም ሳሊሒን ዝነበሩ ቀብሪ ታቦት ገይሮም ወይ ገዛ ገይሮም ከምቲ ዝሓለፈ ዘልዐልናዮ እቲ ክዳኖም ሓሪር ይኸድንዎ፣ ንዕኡ ጠዋፍ ይገብሩ። ኣይገርመኩምን? ኣብቲ ቀብሪ ሲ ጠዋፍ ይገብሩ። ወላሂ ኣብ በዓል መስር ኣሎ፣ ኣብ መሮኮ ኣሎ፣ መግሪብ ኣሎ፣ ኣብ ቀብሪ ኣብ ነጃሺ ኣሎ። ከምቲ ቀዳማይ ዝበልኩኹም ነቲ ነጃሺ ዱዓ ይገብርሉ፣ ዱዓ ግበረልና ኢሎም። ኣብ ክንደይ ዓድታት ካልእ መሊኡ ኣሎ፣ ኣብ ህንዲ፣ ኣብ ገለ፣ ኣብ ኩሉ ኩሉ ኣሎ ማለት እዩ። እዚ እስልምና እንዳሃለወ ሕጂ ድሕሪ እስልምና መፂኡ እንከሎ ካብቲ ዲን ክወፅእ እንከሎ ክርሕቕ ከሎ ካብቲ ቁርኣንን ካብቲ ሱናን ሰብ ክድሕን ከሎ ክርሕቕ ከሎ ናብኡ እዩ። ገሊኦም ዓድታት ኣለዉ ኣብ ኦምሲ ከም ጠዋፍ ይገብርዋ። ልክዕ ናይ ሓጅ ኣከዳድና ተኸዲኖም ኣንስቲ ከምኡ ተሸፊነን ሕጃብ ገይረን ግን ኦም ጠዋፍ ይገብርዎ። መሊኡ ጉግል ኣቲኹም ተሪኢኹም መዓት ክንደይ ጉዳጉድ ኢኹም ትረኽቡ። نسأل الله السلامة። ካብ ዝኸፍእ የለን። ስለዚ እቲ أضرحة والقباب وساقوا لهم ንዖም ከዓ በጊዕ ይሕረደሎም፣ ደርሆ ይሕረደሎም፣ ጊመል ይሕረደሎም፣ ኩሉ ዓይነት ይሕረደሎም። ንእከለ ሸኽ፣ ንእከለ ሳልሕ፣ ንእከለ ተባሂሉ ማለት እዩ። እዚ ኩሉ ሓራም፣ ወላ ክንበልዖ፣ ወላ ክንገብሮ፣ ወላ ኣብቲ ቦታ ክንሰግድ፣ እሳት ወላ ክንከይድ፣ ዓመት ዓመት ይኹን ድዩ፣ ኣብ ወርሒ ይኹን ድዩ፣ እዚ ክንከይድ ንሕና ንዓና ሓራም፣ لا يجوز شرعا። ድሕሪኡ ከምዚ ክትብል ከለኻ እንታይ ሰብ ይብለካ ማለት እዩ? እዚ ደኣ ወሃቢ እንድዩ፣ እዚ ፈጠረ እንድዩ፣ እዚ ገለ እንድዩ፣ ብዘይግድስ፣ ብዘይግድስ ዝፀውዑ ይፀውዑኻ። ብዘይግድስ። لأنه ረሱል ስ ሰለም እንታይ ኢሉ? يعني بدأ الإسلام غريبا። እስልምና ክጅምር ከሎ ስትሬንጅ እዩ ነይሩ። غريب ማለት ሲ ዝገርም ሓድሽ ነገር እዩ ነይሩ። ሓድሽ ነገር እዩ ነይሩ እስልምና ክመፅእ ከሎ። ትፈልጡ ኢኹም ታሪክ ከመይ ከም ተጀመረ። እንደገና ከዓ وسيعود غريبا ኢሉ ረሱል ስ ሰለም። እንደገና ከዓ ከምኡ ክኸውን እዩ። وطوبى للغرباء። ነቶም በቲ ዲን ሒዞም ዝኸዱ ነዚኣቶም እዮም እቶም ዕዉታት ማለት እዮም። ምክንያቱ ካብቲ ዲን ተረሒቕካ ናይ ግድን ባህልን ልምድን ኣቦታትና ኣዴታትና ከምዚ ዝነበረ ከምዚ ዝነበረ ይመፅእ ስለ ዝኾነ ክንጥንቀቕ ኣለና። ስለዚ ዝፀውዑ ይፀውዑኻ፣ እስኻ ኣብቲ ዲን ረቢ ዝበሎ እንድሕር ኣለኻ ኮንካ ብዘይግድስ እንታይ ይብሉኻ? እንታይ ክብሉኒ እዮም? ንዓይ ደኣ ከምዚ ክብሉኒ እዮም፣ እንተ ነጊረዮም ደኣ ወሃቢ ክብሉኒ እዮም ይበሉኻ። ወሃቢ ኢሎምኻ ወላ ካልእ ነገር ሹም ኢሎምኻ ሲ ወላ ሓንቲ ትርጉም የብሉን። ነዚ ሸኽ መሓመድ ዓብዱልዋሃብ ከዓ ምስኪናይ ዝተዘለመ ሰብኣይ ከዓ ብዙሕ ሰባት ብዓይኑ ካልኦት እውን ንካልእ ይጥቀምሉ እንድዮም። እዚ ሰብኣይ እዚ ግን ኣብቲ ሕብረተሰቡ ዝነበረ ኣብ ስዑድያ ኣብቲ እዋንቲ ከምኡ እንዳ ጠንቁልናን እንዳ ገለን ምስ በዝሐ ተሲኡ ረቢ ፍርሑ፣ ግደፉ ንዑ እዚ ዲንኩም እዚ ዝብል እስልምና ዝብል ኢሉ ስለ ዝመሃረ እዩ። ሓደ ካብቶም ሙጀዲዲን ዝበሃሉ ወይ ዝሕደስዎ፣ ግን ድሕሪኦም ከዓ ናቱ ተኸቲሎም ከዓ በቲ ሽሙ ከዓ ብዙሕ ንካልእ ተጠቐምሉ ከዓ ሰባት እውን ኣለዉ እዮም። ኣብ ተዓሱብ፣ ኣብ ተሸዱድ፣ ኣብ ተነጡዕ ዝገበርዎ ድማ ኣለዉ ማለት እዮም። ላኪን እዚ ሰብኣይ እዚ ብከምዚ እዩ ዝፍለጥ። ረቢ ኣጅሪ ክተበሉ። ጠብዓን ኩላትና ንካልእ ዓላማ ዘለዎ ሰብ ተኮይኑ ከዓ يوم القيامة ኩሉ ዋሕድ ነናቱ ክፈልጥ እዩ። ዘጨንቕ የብልናን። ከምዚ ነይሩ፣ ከምዚ ነይሩ፣ ሕጂ ናህና ንግበር። ኩሉ ዋሕድ በብናቱ ይሻቐል። እከለ ከምዚ ነይሩ ዘይኮነ እቲ ዲንና ንሕና ብኸመይ ንኣምኖን ብኸመይ ንኽተሎን ክንፈልጥ ኣለና። ስለዚ እዚ ይመስል ማለት እዩ። መጠረሽታ ከዓ بدعة خط الرمل للتعرف على المغيبات من جهال المسلمين كبدعة الاستقسام بالأزلام عند أهل الجاهلية والمشركين። ሕጂ ከዓ እንታይ ይገብሩ ማለት እዮም? ኣብቶም እንዳ ከምኡታት ደጀል ዝገብሩ ማለት እዮም። ልክዕ ከምቲ ናይ ኣዝላም ረኣየልና ዝበሃል ዝነበረ፣ ሕጂ ከዓ ከምኡ ብምንታይ ይጥቀሙ ኢሉካ? بدعة الاستقسام፣ እዚ خط الرمل ኣብ ሓመድ ጌርካሲ ከምዚ ብእሻራታት ወይ ብስእሊ ገይሮም የርእዩኻ ማለት እዮም። ገሊኦም ከዓ ኣፃብዕቲ ናይ ኢድካ ከምዚ ሒዞም ከዓ ይርእዩኻ። ገሊአን ከዓ ፍንጃል ሰቲኻ እቲ ምስ ሰተኻዮ እቲ ፍንጃል ከዓ ካብኡ ርእዮ በቲ ኸጥ ናሃቱ ከዓ ርእየን፣ ከም ዝኣምሰለ ሕጂ ቀሪብ ክለኺ እቲ ፍንጃል እንዳረኣየት እንታይ ትብላ፣ ክመፀኪ እዩ፣ ሓደ ከመይ ዝኣምሰለ ወዲ ክመፀኪ እዩ ትብላ ነታ ሰበይቲ ማለት እዩ፣ ነታ ጓል፣ ነታ መንእሰይ። ረኣይለይ ፍንጃል እቕረኢ ኢሊ ይበሃላ፣ ይቕርእዮ እቲ ፍንጃል ሲ ኣለዋ። ሕጂ ከም ዝብሎ ዘለና ወላ እኳ ሓደ ሓደ ነገር ሓቂ ተተዛረቡ እዚኦም ከዛቢን ደጃሊን እዮም። ሕጂ ኣብዚ እዋን እዚ ከዓ ከምኡ ኣለዉ ማለት እዮም። በቲ ናይ ኸጥ ዘብሉ ልክዕ ከምቲ ጃሂልያ ዝነበረ፣ እንደገና ከዓኒ፣ احتيال بعض المشايخ على تحليل بعض المحرمات المنافع خاصة لهم أو لغيرهم، هم مسلك النسأة. ሕጂ፣ في تأخير الشهر الحرام لاستحلاله وهكذا، فكل فتيا يراد بها استحلال ما حرم الله بتأويلات البعيدة، فهي اتباع لأهل الجاهلية واستنان بسنتهم الجاهلية والعياذ بالله تعالى. ሕጂ መጠረሽታ ነጥበ ማለት እዩ። ኣለዉ ገሊኦም ከዓኒ እቶም ዑለማ ዝበሃሉ ኣለዉ፣ ኣብ ኩሉ እዋን ነይሮም ኣለዉ ክህልዉ እዮም። ናይ ገንዘብ ዑለማታት፣ ናይ መንግስቲ ዑለማታት፣ ንመንግስቲ ክሕጉስ ኢሎም ዝገብሩ። ንሕና ብዙሓት ሰባት ኣብዚ እዋን እዚ ብዙሓት ዓበይቲ ሽዩኽ ዝነበሩ ዝበሃሉ ስብሓንላህ ረብል ዓለሚን ፈዲሕዎም፣ ረብል ዓለሚን ኣጋሊፅዎም። ምክንያቱ ናይ ገንዘብን ናይ ስልጣንን ዝነበሩ ማለት እዮም። ኣይገብሩን ማለት ኣይበሃልን እዩ። ምክንያቱ ኣስላማይ እዚ ኩሉ ዕልሚ ሒዞም ሲ ይገብሩ ዶ? እወ ይገብሩ። ወዲ ሰብ እኮ ንዝኾነ ነገር ክጥቀመሉ ይኽእል እዩ። ንዝኾነ ነገር ሃይማኖት ክጥቀመሉ ይኽእል እዩ፣ ስልጣን ክጥቀመሉ ይኽእል እዩ፣ ገንዘብ ክጥቀመሉ ይኽእል እዩ፣ ጓል ኣንስተይቲ ክጥቀመላ ይኽእል እዩ፣ ንቆልዓ ክጥቀመሉ ይኽእል እዩ። ንሕማቕ ነገር ዘይጥቀመሉ ነገር የለን ማለት እዩ። ኣይግረመና። ንሕና ኩሎም ዕማማ ገይሮም ዝኸዱ ጥዑያት ማለት ኣይኮኑን። ትሪእዎም ኣለኹም ናይ ሺዓ ዕማማታት ገይሮም እዞም ሺዓ ሽዩኽ ዝኸዱ ዘለዉ ኩሎም ብዙሓት ካብኣቶም ጌ እዮም። ያኒ ሃላ ብእስልምና ጌ ኢሉ ማለት እዩ፣ ሓላል ኢልዎ ኣይበሎን። ክንደይ ነገር ወፂኦም ካብቲ እስልምና ወፂኦም ሲ ባዕላቶም እዚ፣ ንኣብነት ዘዋጅ ሙትዓ ዝበሃል እዚ፣ ኣብቲ ሆቴል ሲ ኣብቲ ታሕቲ ሸኽ ኮፍ ኢሉ ክኣትዉ ከለዉ ዓቕዲ ይገብረሎም። ወዲኦም ካብቲ ሆቴል ምስ ወፁ ክወፁ ከለዉ ከዓኒ የፋትሖም። እዚ መፃወቲ ይኮነን? ዲን መፃወቲ ይኮነን? ሃል እስልምና ከምኡ ይብል? ኣይብልን እዩ። መፃወቲ ይኮነን። ንሳቶም ግን ብሹም እስልምና ይፈቅድ ኢሎም፣ ማዕሮ ከምዚኦም ዝገብሩ የለውን ኣይበሃልን እዩ። ብዙሓት ከማኒ ሕጂ፣ ኣይዋ፣ ሸክ መሓመድ ብን ዓብድልዋሃብ ንተውሒድ ዳዕዋ ዝገበረ እዩ። እወ፣ ኣነ እውን ከምኡ እየ ዝብል ዘለኹ። ናብቲ ዲንና፣ ናብቲ ፅሩይ ፅፉፍና እስልምና ንመለስ ዝብል ነበረ እዩ። ሽርክ ኣይንግበር፣ ናብዚ ኩዛዕበላት ኣይንኸይድ፣ ናብ እንዳ ጠንቋላይ ኣይንኸይድ፣ እዝታት እዝታት ዝብል ነበረ እዩ። ናብቲ ዲን እስልምና ሸክ መሓመድ ብን ዓብድልዋሃብ ሓድሽ ዲን እስልምና ኣየምፅአን። ናብታ ቁርኣንን ናብታ ሱናን ንመለስ ኢሉ። ተውሒድና ናህና ፍልጥቲ እያ። ብሓደ ረቢ ስብሓነ ወተዓላ ሽርክ ዘይብላ ፅፍፍትን ፅሪትን ረብል ዓለሚን ኣብ ሱረት ልእክላስ ቁል ሁወ ላሁ ኣሓድ ኣላሁ ሰመድ ለም የልድ ወለም ይውለድ ወለም የኩን ለሁ ኩፍወን ኣሓድ። ብዙሕ ረብል ዓለሚን ኣብ ብዙሕ ኣያታትን፣ እቲ እስልምና ሽርክ ዘለዎ እንድሕር ኮይኑ ሽርክ ንእሽተይ ይኹን ሽርክ ዓብዪ ይኹን ጀሚርናዮ ነርና። ሓቂቀተን ኪታብ ልኢማን እንሻላ ንዕኡ ምዝኻር ከድልየና እዩ። ነስኣሉ ላህ ሰላማ። እቲ ተውሒድ ጌጋ እንተኮይኑ ከዓ ኩሉ ስራሕውትና ባጥል እዩ። ኣብ ሽርክ እንድሕር ኣለና ኮይና ዝገበርና ተገበርና ላ ሶላትና መቕቡል ወላ ሓጅና መቕቡል ወላ ዑምራና መቕቡል ወላ ዘካትና መቕቡል ወላ ጾምና መቕቡል ወላ ኩሉ ነገር ከሳራ ፊ ከሳራ እዩ። ስለዚ ሓደ ሰብ እንታይ ትርጉሙ ደኣ እዚ ኩሉ ዝትዕብ ዘሎ ደኣ ኣብ ሽርክ ኣብ ዓቢ ሽርክ እንዳሃለወ ሲ ንምንታይ የትዕበ ኣሎ ነብሱ? ቁርኣን ዝቀርኦ ይኹን ዚክሪ ዝገብሮ ይኹን ረቢ ዘይቅበሎ እንድሕር ኮይኑ ወላሂ ክሳራ እዩ። ዕድሜኻ ሙሉእ ተጥፍእ ኣለኻ። ስለዚ እንታይ ዓይነት ኣነ እዚ ሽርኪ ኣለኒ ድዩ ወላ የብለይን ኢልና ኩላህና ክንፍትሽ ኣለና። ከምዚ ይመስል ናይ ሎማዓንቲ ኣብ ፅቡቅ ግዜ ወዲእና ሰዓት ጌርና ማሻ ኣላህ። ንመፃኢ ዝመፅእ ክፋል እንታይ ይኸውን? ኣነስራንያ ወልየሁድያ ፊ ቢላድ ልዓረብ። ነስራንያ ናይ ዲን ዒሳ ማለት እዩ። የሁድያ ከዓ ናይ ይሁዳውያን፣ ነሳራ ዝበሃሉ ከዓ ብዒሳ ዝኣምኑ ማለት እዩ። ኣብ ቅድሚ እስልምና ከመይ ዓይነት ነይሩ እዚ ሃይማኖት እዚ ከዓ ኣብቲ እዋን እቲ ብዛዕባኡ እውን ክንገልፅ ኢና። ቅድሚ ናብቲ ናይ ረሱል ሰለላሁ ዐለይሂ ወሰለም፣ ነዊሕ እዩ ጠብዓን ዝገልፅ ማለት እዩ። ተባሺረ ሰባሕ ዝብል ብዙሕ ነገር ኣሎ። እዚ እውን ቁርብትለ ግዜ ክንጓዓዘሉ ኢና። ተስፋ ገብር፣ ደስ እንዳበለና፣ እቲ ማዕሉማት እንዳተጠቐምናሉ ክንከይድ፣ ረቢ ካብቶም ዝፈለጡ ይግበረና፣ ፈሊጥና ከዓ ኣብ ተግባር ነውዕሎ ረቢ ይግበረና። ባዕሉ የቐፍረልና ወይርሓምና ብራሕመቲ። ትፃረፉ ኣለዉ ድዮም ደኣ ኮንኩም ደኣ ትምልሱ ዘለኹም? ኩሉ በኒ ኣደም ኸጣእ ወኸይሩ ኸጣኢን ኣተዋቢን። ነዓም። እስኪ እንታይ እዩ ኣብዚ? እወ፣ ንሕና ጠብዓን ዮርዳ ተሓትዮ ዘለኹ ሕቶ ክንመጾ ኢና። ኣብ ዝመጽእ ዘሎ ነጥቢ እንዲ ክኸውን፣ ንሕና ኣብ እስልምና ብዒሳ፣ ብሙሳ፣ ብኩሎም ኣንብያታት ተዘይኣሚንና ኣመንቲ እስላም ኣይንበሃልና። ንሕና ድምንየን በቲ ናሃትኩም ተኣምንዎ ዲን ረብል ዓለሚን እመኑሎም ኢሉና። ምክንያቱ ኩሎም ኣንብያታት ዝመፁ ሙስሊሚን እዮም ንዓና። ካብ ኣደም ጀሚሩ ኣቦ ኣንብያታት ወይ ድማ ኢብራሂም ኣቦ ኣንብያታት ወይ ኖሕ መጀመርታ ነይሩ ስጋብ ረሱል ስ ሰለም፣ እዞም ኩሎም ኣንብያታት ካብኣቶም ዒሳ፣ ሙሳ፣ ዳውድ፣ ሃሩን፣ እዚኦም ኩሎም ዘከርያ፣ እዚኣቶም ኩሎም ኣንብያታት ናይ እስልምና ኣንብያታት እዮም። ስለዚ ንሕና ኣውቶማቲካሊ ብየሁዳውያን ንኣምን ኢና፣ ብናሳራ ንኣምን ኢና። ሕጂ እቲ ፍልልይና ከዓ ምስቲ ሃይማኖት ናህናን ናሃትኩም ዝፈላለየና ከዓ ኣብ ቁርኣን ነጊሩና ማለት እዩ። ንስኻትኩም እንታይ ከም ትብሉ ነጊሩና፣ ንሕና ከመይ ክንኣምን ከም ዘለና ነጊሩና። ተኸባቢርና ከዓ በቲ ንስኻትኩም ናትኩም ሒዝኩም ክንከይድ ኢና ተኢልኩም እስልምና ኣየግድድን እዩ፣ ተኸባቢርካ ንክትከይድ ማለት እዩ። ብዛዕባ እዚ ኩፍር ዝበልና ነጥቢ ዘልዐልኩሞ ከዓ ብዛዕባኡ ኣዳቂቕና ክንዛረበሉ ኢና። ኣነ ጋሻ ሒዘ ክመፅእ እየ። ካባይ ዝፈልጡ ዕልሚ ዘለዎም፣ ሰፊሕ ዕልሚ ዘለዎም ሰባት ስለ ዘለዉ፣ ንሳቶም ከዓ መፂኦም ከበርክቱልና በቲ ዕልሚኦም በቲ ፍልጠቶም። ኩሉ ግዜ ፅቡቕ እዩ ካብ ውፅእ ዝበለ ደገ ክመፅእ እንከሎ። ሓደ ሓደ ግዜ ከምዚ ወላዲኻ ወይ ድማ መምህርካ ተኮይኑ፣ ናትካ መምህር ተኮይኑ ኩሉ ግዜ ክትሰምዖ ከለካ ይስልችወካ እዩ። ሕጂ ካብ ካልእ ሰብ ክትሰምዕ ከለካ ሓደ ሓደ ግዜ ፅን ኢልካ ትሰምዖ ትቕበሎ ማለት እዩ። ከምዚ ንሕና ምስ ደቅኻ ኩሉ ግዜ ትነግሮም ምሽ ሓደ ዓይነት ትነግሮም፣ ካልእ ሰብ ከይዶም ክሰምዕዎ ከለዉ ግን እንደገና ተመሊሶም መፂኦም ደቅኻ ከምዚ ሰሚዕና ይብሉካ። እዋ እሞ ኣነ ምሽ ክንደይ 10 ግዜ ምሽ ከምኡ ኢለካ ትብሎም ማለት እዩ። ግን እቲ ናሃትካ ኣብ ግምት ኣይእትዎ፣ ምክንያቱ ምሳኻ ዘሎ ኩሉ ግዜ ቀሊል ጌርካ ስለ ትሪኦ ስለ ተቕልሎ ማለት እዩ። ንሕና እቲ ፍልጠትና ናተይ ፍልጠትን ናታትኩም ፍልጠትን ክብርክተልና ከዓኒ ካባይ ንላዕሊ ዕልሚ ዘለዎም ሰባት ኣምፂና ከዓ ብዛዕባኡ ክንዘራረብ ኢና፣ ቆፀሮ ክንገብር ኢና። ተመሊሳትልኪ ክትከውን ዮርዳ ተስፋ ገብር። ኩሉ ግዜ ንብሓቂ ብኸይሪ ክሓትት ንክፈልጥ ዝኣቱ ኣብዚ መደብ እዚ ኣነ ደስ እዩ ዝብለኒ። ግን እቶም ፀርፍታት ዝገብሩ ሰባት ግን ክቁጠቡ ተስፋ ይገብር። ምክንያቱ እቲ ተኸታታላይ መደብ ኢሪቴት ስለ ዝኸውን ደስ ኣይብሎን እሞ ክላወበኩም ይደሊ። እንድሕር ፀርፍን ሕማቕ ነገርን ትዛረቡ ክትመፁ ሓሲብኩም ኮንኩም ግዜኹም ኣይትቕተሉ። ኣብ ካልእ ግዜኹም ተጠቐሙሉ፣ ንዓኻትኩም ንረብሓኹም እቲ ዝሓሸ ማለት እዩ። ምክንያቱ ፀርፊ ትርጉም የብሉን፣ ዋጋ የብሉን ክብለኩም ይደሊ። ኦኬ። እስከ ተመሊሱልኪ ዶ ንኢ ዮርዳ? የቐንየለይ ኡስታዛ። ገንዘብኪ ዝሓፍተይ። እስልምና ድሓር ከዓ እታ ርእስቲ ሒዝናያ ዘለና ከዓ ዮርዳ ተኸታተሊ ኢኺ። ብዩቱብ ክኣትዋ እየ። እሳ ድማ ከመይ ገይሩ ረሱል ሰለላሁ ዐለይሂ ወሰለም ሲ ርክቡ ምስ ካልኦት ዘየስላም ክንብል፣ ሕጂ ንኣብነት ሕጂ ኩፋር እሞ ንበል ንግደፎ፣ مع غير المسلمين፣ ምስ ኣስላም ዘይኮኑ ሕብረተሰባት፣ ውልቀ ሰባት፣ መንግስትታት ረሱል ሰለላሁ ዐለይሂ ወሰለም ነቢና ማለት እዩ፣ ከመይ ገይሩ ይቀራረብ ነይሩ ምስኦም። ንሕና እሱ ምልክትና፣ እሱ መምህርና ስለ ዝኾነ እሱ ዝገብሮ ዝነበረ ክንገብር ይግባኣና። ንሕና ግን ሕጂ ኣይተሓዘለይ፣ ኩላትና ካባይ ጀሚሩ ከምቲ ነቢ ዝብለና ነበረ ኣይኮንና ንኸይድ ዘለና። ብዙሕ ነገራት ኣለዎ ኣብቲ ታሪኻት ዝሓለፈ፣ ኣብ ውሽጥና ፀገማት ኣሎ። ፅልኢ ተፈጢሩ፣ ብፖለቲካ ድዩ ብመንግስትታት ዝመፀ ብዙሕ ነገራት ተፈጢሩ ብዚ መንጎታት እዚ። ስለዚ እቲ ሰብ ኩሉ ወውሽጡ ሲ ብዙሕ ነገር ሒዙ ስለ ዝኸይድ፣ ኣነ ኩሉ ግዜ ዝዕድሞ ንመን እዩ? ነቲ ኣስላማይ ናብቲ ዲንና ንመለስ። ምክንያቱ እቲ ዲንካ ባዕሉ እዩ ዝመርሐካ። ምክንያቱ ምንም ዘጨንቕ የብልናን። ይፃረፉ ካልኦት ድላዮም ይበሉ፣ ረቢ ዝኸለቖም ንዓኣቶም ፅባሕ ንግሆ እኮ ባዕሉ እዩ ክሓስቦም፣ ንሕና ኣይኮናን። ኣንቱም ካልኦት ሃይማኖታት ዘለኩም ወይ ዘይተኣምኑ ብእስልምና ከዓ ብዛዕባ እስልምና ሜድያ ዝበልኩም ኣይትእመንዎ። ባዕላቶም እዚኦም ዓበይቲ ዓለማት ዘለዉ ንጠቕሞምን ንረብሐኦምን ንገንዘቦምን ንጦርነትን ኢሎም ዝገብርዎ ኣይትእመንዎ። ንስኻትኩም ውልቀ ሰብ ኣስላማይ ከመይ እዩ ዝኣምን፣ ከመይ እዩ ኣብ ህይወትና፣ ጎረቤትና ከመይ ነይሩ፣ ኩልኻትኩም ታሪክ ከዓ ትፈልጥዎ ኢኹም። ብሕልፊ ንሕና ኣብ እስላምን ክርስትያንን ወይ ካልእ ይሁዳውያን ኣመንቲ ዘለዎ ሕብረተሰባት ንቕመጥ። ንሕና ማንም መፂኡ ኣብ መንጎና ኣትዩ ሓዊ ዝልኩሰልና፣ ሓዊ ዝኣጉደልና፣ ንሕና እንታይ ኢና ክንጥቀም? መን እዩ ክጥቀም? ኣስላማይ እንተኾነ ሰላም ገይሩ ንረቢ ተገዚኡ ክኸይድ እዩ ዝደሊ። እቲ ኣስላማይ ዘይኮነ ከዓ ከምኡ እዩ ዝደሊ። ስለዚስ ንሕናሲ ንዓኣቶም ረብሐኦም ሓገዝቲ ክንከውን የብልናን ፍጹም። ኣነ ኣብዚ ዝርከብ ዘሎ ፈተናታት ትርእይዎ ኣለኹም ኣብ መላእ ዓለም። ላኪን ኣብቲ ሃገራትና ከዓኒ ኣብ ኩሉ ዝግበር ዘሎ ሕጂ ብጣዕሚ ዘሕዝንን፣ ዕድሜኻ ሙሉእ ካብ ብቆልዓኻ ጀሚርካ ብስምላህ ተወሊድካሲ ስጋብ ትመውትሲ ሰላም ዘይብሉ ሃገር ምዃኑ ሃገራትካ ይሕዝን እዩ። ኣነ ብጣዕሚ እዩ ዘሕዝነኒ። በቃ መዓስ እዩ ሰላም ክኸውን? ምስ ሞትና እምበር ድኸ ምስ ሞትና እውን ሰላም ክኸውን እዩ? እምበር ከ ደቅና ወላ ደቂ ደቅና ሰላም ክርእይዎ ድዮም እዛ ሃገራትና? ኩሉ ግዜ ኣነ ብስምላህ ተወሊደ ስጋብ ሕጂ ሰላም ዘለዎ ሃገር ኣይኮነን። ጥራይ ተወሰና ግዜ ሰላም እንተኮይነን እሱ እውን ሰላም ኣይበሃልን። ገሊኡ ተሃዊኹ ተጨኒቑ፣ ገሊኡ ገለ፣ ገሊኡ ገለ። ብምሉኡ ግን ቀርኒ ኣፍሪቃ ብምሉኡ ክንሪኦ ከለና ህውከት፣ ናይ ህውከት ዓለም ከምኡ ተፃሒፉልና እንድሕር ኮይኑ ከዓኒ ንሕና ንዕኡ ክንቅይሮ ክንፍትን ኣለና። ኣኪድ ምክንያታት ኣለዎ ከምኡ ዘግብረና። ሓደ ሓደ ግዜ ኣነ እንታይ እዩ ዝብል፣ ንሕና እቶም ህዝቢ ኣብኡ ዘለና እንድዒ ሓደ ሓደ ግዜ ካብቶም ቀደም ዝነበሩ ዶ ተረጊምና ዶ ንኸውን ይብል። ኣነ ከምኡ ይብል፣ ናይ ባዕሊ ዝሓስቦ፣ ናይ ውሽጠይ ዝሓስቦ ማለት ተረገመ ህዝቢ ስለ ዝኾነ እዩ። መርገም እውን እኮ ይበፅሐካ እዩ። ከም መርገም ወላዲ ተዘይቀተለ ዕነይነየ ይበሃል። ናይ ብሓቂ ይበፅሐካ እዩ። ካብቶም ቀደም ዝነበሩ ወለድታት ወላ ዝተቐየሙ ወላ ገለ ዝኾኑ ተተረጊሙ ብምሉእ ዘርኢ እኳ ክርገም ይኽእል እዩ። መርገም ሕማቕ እዩ። መርገም ማለት ከዓ ላዕና ማለት እዩ። ረቢ ክልዕነካ ከሎ፣ ካብቲ ራሕመቱ ከውፅኣካ ከሎ፣ ዘለኣለም ሸንኮለል እንዳበለ እዚ ኩሉ ህዝቢ ክነብር እንከሎ፣ ድሓር እሱ ከይኣኽለካ ከዓ ወላ ወፂኡ ኣብቲ ሰላም ዘለዎ ሃገር ከማናይ ሰላም ክፈጥር ዘይደሊ፣ ነቲ ኣብ ሃገሩ ዝነብር ዘሎስ ንዕኡሲ እስኻ ንባዕልኻ ኣብ ገገዛኻ ሰላም እንዳነበርካ፣ ንባዕልኻ ደቅኻ ሓቂፍካሲ፣ ንባዕልኻ ሃምበርገር እንዳበላዕኻሲ፣ ነቲ ኡ ዘሎ ምስኪናይ ዝበልዖ ስኢኑ፣ ቆፅሊ ክበልዕ ሓመድ ክበልዕ ተሪፍዎ ዘሎ ህዝብታትሲ ንዕኡ ከዓ እንደገናሲ ክብሪትን ሓውን ከዓ ክትኣጉደሉ ብደገ ኮንካ። ረቢ ንፈርሕ? ወላሂ ሓራም፣ ወላሂ ክንሕተተሉ ኢና ኩላትና። ያዕኒ ረሱል ስ ሰለም እንታይ ኢሉ? "من كان يؤمن بالله واليوم الآخر فليقل خيرا أو ليصمت።" ረቢ ዝፈርሕ፣ ቅያማ ዝፈርሕ እንድሕር ኮይኑ ወይ ኸይር ይዛረብ ወይ ኣፉ ሒዙ ሱቕ ይበል። ኣፉን ኢዱን ገዝኡን ዓፅዩ ሱቕ ይበል፣ ንዘንቡ ይብከ። "ابك على خطيئتك" ኢሉና ረሱል ስ ሰለም። ንሕና ከሙስሊሚን ስፔሻሊ ኮይና ከዓኒ ንሕማቕ ደፋፋእቲ እንድሕር ኮይና ብጣዕሚ ንሕዝን ኢና። فبارك الله فيكم وجزاكم الله خير. اللهم صل وسلم وبارك على نبينا محمد وعلى آل محمد كما صليت على إبراهيم وعلى آل إبراهيم في العالمين إنك حميد مجيد. መደባትና ካብቲ ዝነበረ እንዳበለፀ እንዳፀበቐ ክኸይድ ንረቢ ይልምን። ሞራል ናትኩምን ተሽጅዕኩምን ኣጆኹ ትብሉ፣ ደዊልኩም ንከታተል ኣለና ትብሉኒ፣ ትድውሉለይ፣ ትፅሕፉለይ፣ ምሳኻትኩም ነዊሕ እዋን ሰዓታት ዝዛረበሉ፣ ብዙሓት ዝገረመኩም ኣይገረመኩም፣ ለኣኑ ንስኻትኩም ናተይ መስትያት ኢኹም፣ ኣነ ናትኩም መስትያት እየ። ካባኻትኩም ብዙሕ ምኽሪ ይፅበ እየ፣ ብዙሕ ሓሳብ ይፅበ እየ። ከመሓይሽ ስለ ዝደሊ፣ ካብቲ ዝነበረ ዝበለፀ ክኸውን ስለ ዝደሊ ማለት እዩ። እንደገና ከዓ ከምቲ ዝበልኩኹም ናይ ቆልዑት ፕሮግራም ክህልወኒ እዩ እንሻላ ተዓላ። ምክንያቱ ሽኮሪናታት ብጣዕሚ ዝፈትዎም ቆልዑት ኣብ ዓለም፣ ኩልኹም ኣብ ዓለም ዘለኹም ቆልዑት፣ ለኣኑ ኣነ ቆልዑ ብጣዕሚ እየ ዝፈትዎም፣ ብጣዕሚ እየ ካብኣቶም ብዙሕ ነገር ዝመሃር። ፅሩይ ቀልቢ ዘለዎም፣ ደይፈርዱኻ፣ ብዘይግድስ ተሸፊንካ ዲኻ፣ ፀሊም ኮንካ ዲኻ፣ ፃዕዳ ኮንካ ዲኻ፣ ደይፈርዱኻ ቆልዑት። ኣነ ምስኣቶም ግዜ ብዙሕ ከሕልፍ ደስ ስለ ዝብለኒ፣ ናይ ሓጢኣት ዘይብሉ፣ ዘንቢ ዘይብሉ፣ እንታይ እዩ ዝበሃል፣ ሚልዮ ወይ ድማ ቢኣ ስለ ዝኾነ ደስ ስለ ዝብለኒ፣ ንዓኣቶም ከዓኒ ደስ ዝብሎም ፕሮግራም ከቕርበሎም ክፅዕር እየ። ብተፈላለየ ቋንቋ ክገብር ተስፋ ይገብር፣ ግን ብትግርኛ ክጅምር እየ። ሓደ ሓደ ወለዲ ከዓኒ ትግርኛ ክመሃሩ ደቅና እንደሊና ዝበልኩምኒ፣ መቸም ናተይ ትግርኛ እኳ ዋላ ክንድቲ ተዘይኮነ፣ ግን እታ ድፈልጣ እንድሕር ከብፅሓሎም ክኢለ ከዓኒ፣ ቋንቋኻ ቋንቋኻ እዩ። ቋንቋኡ ኩሉ ሰብ ቋንቋኡ፣ እንኳን ዶ ቋንቋኻሲ ናይ እንዳ 10 ቋንቋ ናይ ካልእ ክትክእል ከማነይ ዓቢ ዓዳላ እዩ፣ ዓቢ ትምህርቲ እዩ። ምክንያቱ ሓደ ቋንቋ ክኽፈተልካ ከሎ ዓለም፣ ሓድሽ ዓለም እዩ ዝኽፈተልካ። መልሓስ ምዝራብ ጥራይ ዘይኮነ ብዙሕ ነገር ኢኻ ትመሃር ካብኡ። ስለዚ ትግርኛ ኣነ ይዝከረኒ፣ ደቀይ ምሳሌ ከምፀልኩም ኣብቲ ፋሚሊና ዝተፈላለየ ኣይዲዮሎጂ እዩ ነይሩ ኣብቲ ፋሚሊና ማለት እዩ። ስለዚ ንዓና እቶም ካልእ ኣይዲዮሎጂ ዝነበሮም ንዓና እንታይ ይብሉና? ንስኻትኩም ደቅኹም ዓረብኛ ስለ ክነምህሮም ስለ ንደሊ ዝነበርና፣ ኣነ ሓደ ካብኦም ኩሉ ግዜ ዘልዕሎ ሓወይ ኣላህ የርሓሙ፣ እንታይ ይብሉና ነይሮም? ዓረብ ክትኮኑ ደሊኹም። ንሕና ዓረብ ክንከውን ደሊና ኣይኮናን፣ ዓረብ ኣይኮናን፣ ሓበሻ ኢና፣ ደቂ ሓበሻ ኢና፣ ዘርእና ሓበሻ እዩ። ማንም ዝኽሕዶ ነገር ኣይኮነን። ግን ዓረብኛ ግን ሓደ ካብቲ ኣገዳሲ ቋንቋ ምስቲ ሃይማኖትና ኮኔክሽን ዘግብረና ዘፍልጠና ቋንቋ ስለ ዝኾነ ሓደ። ካልኣይ ከዓ ዓረብኛ ምኽኣል ማለት፣ ንዝፈልጦ ዓረብኛ ቋንቋ ማለት ዓቢ ቋንቋ፣ ሃፍታም ቋንቋ ምዃኑ ንማንም ቋንቋ ዘማዕብል ቋንቋ እዩ። በቲ ከዓ እቲ ቃል ናይ ረቢ ስብሓነሁ ወተዓላ ኪታቡላህ ወሱነት ረሱል ሰለላሁ ዐለይሂ ወሰለም ንኽትፈልጦ ግልፂ ዝገብረልካ ቋንቋ። ዓረብኛ ቋንቋ ባዕልኻ ክትክእል ከለኻ ኩሉ ግዜ ካብ ካልእ ተፀባያይ ወይ ድማ ናይ ተተርጎሚ ተፀባያይ ኣይትኸውንን ኢኻ። ንዕማ፣ ዓቢ ንዕማ፣ እቲ ዓረብኛ እቲ ቁርኣን ባዕሉ ክትቀርኦ ከለኻ። ምኽንያቱ ቁርኣን ክንሰግድ ከለና ብዓረብኛ ኢና ንሰግድ ንቐርእ። እቲ ተተርጎመ ብኡ ተተርጊምና ኣብነት ኣሎ መፃሕፍቲ ብተፈላለየ ቋንቋ፣ ብስዊድን ቋንቋ፣ ብኩሉ ቋንቋታት ተተርጊሙ ግን ብኡ ንቐርእን ኢና። እሱ ይትርጉመና ማዕንኡ ዳ እዩ ዝነግረና እምበር እቲ ቀንዲ ግን ብዓረብኛ እዩ። ስለዚ ዓረብኛ ዓረብ ክንከውን ኢልና ዘይኮና ንኩሉ ዓረብኛ ዘይክእል ከማነይ ክንዕድሞ፣ ኣነ ይዕድሞ ብወገነይ ክመሃሮ። ምክንያቱ ሓደ ሃፍታም ዝኾነ ቋንቋ እዩ። ድሓር ከዓ እዞም ኩሎም ዓረብ የሁዳውያን ይኹኑ ወላ ክርስትያን ይኹኑ ዓረብኛ እዮም ዝዛረቡ። ዓረብኛ እዮም ዝዛረቡ። ምክንያቱ ቋንቋ ዓረብኛ ሲ ናይ ኣስላም ቋንቋ ጥራይ ኣይኮነን። እዚ ብዙሕ ሰብ ከምኡ ዝርድኦ፣ ኣነ ከመይ እዩ ዝርድኦ ኣይፈልጥን። ኪዱ ኣብ ዓዲ እስላም ከድኩም እዞም ኩሎም ደቂ ኡርዱን ክርስትያን፣ ደቂ ልብናን ክርስትያን፣ ደቂ ምስሪ ክርስትያን፣ ወላ የሁዳውያን፣ ደቂ ማሮኮ፣ ደቂ ጀዛኢር ኩሎም ዓረብ እዮም ዝዛረቡ። ዓረብ እዩ ቋንቋኦም። ኣልሓምዱሊላህ ብስሚላህ ይብሉ ልክዕ ከማና። ቋንቋ ያኒ መግለፂ እዩ። ቋንቋ ምስ እስልምና ተታሒዙ ምፅላእ ግን ክንደይ ንዕማ እዩ ዝሓልፈካ። ስለዚ ደቅና፣ ኣነ ሓደ ካብቲ ደቀይ ንኣብነት ቤተሰብ ክንራኸብ ኣብ ኣዲስ ኣበባ ክንራኸብ ነርና። ቆልዑት ቤተሰብ ካብ ስዑድያ ዝመፁ ነይሮም፣ ኣብኡ ዝቕመጡ ኣምሓርኛ ዝዛረቡ ቆልዑት ነይሮም። ካብ ሃገር ካብ ካልእ ዓድታት ወይ ድማ ትግርኛ ተዛረብቲ ከዓ ካብ ትግራይ ይኹን ካብ ኣስመራ ዝመፁ ኣብቲ እዋንቲ ሰብ ዝብል ዝነበረ ይመፁ ዝነበሩ ማለት እዮም። ትግርኛ ዝዛረቡ ነይሮም። ካብዚ ዝኸዱ ቤተሰብና ቆልዑት ከዓ ብስዊድን ቋንቋ ዝዛረቡ ነይሮም። ኣነ ሓደ ካብቶም ዝዛረቡ ደቀይ ምስ ኩሎም ዝዛረቡ ዝነበሩ እዮም። ዓረብኛ ይኽእሉ ነይሮም፣ ስዊድን ቋንቋ ይኽእሉ ነይሮም፣ ትግርኛ ይኽእሉ ነይሮም፣ ኣምሓርኛ ኣይክእሉን እዮም። ኩሉ ግዜ ከዓ ይወቕሱኒ፣ ንምንታይ ኣምሓርኛ ዘይመሃርክና ይብሉኒ። እሞ ቋንቋና ዘይኮነ ኣነ ዳሕራይ እየ ክኢለ፣ ኣነ ንባዕለይ ቋንቋ ከማን ዳሕራይ እየ ተማሂረ እምበር ኣይፈልጥን ነይረ። ግን ኣብ ኣዲስ ኣበባ ከይዶም ኣብ ኢትዮጵያ ከይዶም ብሓፈሽኡ ኣምሓርኛ ኦፊሻል ቋንቋ ስለ ዝኾነ ክዘራረቡ ምስ ሰብ ኣይክእሉን ነይሮም። ሕጂ ብጣዕሚ ይሓዝኑ ነይሮም። ንምንታይ ካብ ትግርኛ ኣምሓርኛ ዘይተምህሩና ይብሉ ነይሮም። ግን ኣብቲ ቋንቋ ኣዴኻ ትዛረበሉ እሱ ኢኻ ትመሃር መጀመርታ። ስለዚ ጠቒምዎም ምስ ኩሎም ክዘራረቡ ግን ንሕና ካብ ኡርዱን ንኸይድና ማለት እዩ። መርዓ ቤተሰብ ነይሩ ከይድና ካብ ኡርዱን ክንከይድ ከለና ምስቶም ካብ ስዑድያ ዝመፁ ብዓረብኛ ይዛረቡ ነይሮም። ምስቶም ካብ ስዊድን ዝመፁ ደቂ ኣሕዋተይ ብስዊድን ቋንቋ ይዛረቡ ነይሮም። ምስቶም ኣብቲ ዓዲ ኣብ ኣዲስ ኣበባ ዝነበሩ ወይ ካብ ካልእ ዝመፁ ትግርኛ ዝኽእሉ ከዓ ብትግርኛ ይዛረቡ ነይሮም። ስለዚ ምስ ኩሉ ሰብ ኮኔክሽን ነይርዎም። እቶም ሓደ ሓደ ቋንቋ ሒዞም ዝተረፉ ግን ንኣብነት እቶም ካብ ስዑድያ ዝመፁ ምስቶም ስዊድን ዝዛረቡ ዝነበሩ ቆልዑት ክዘራረቡ ይክእሉን ኣይረዳድኡን። ምስቶም ትግርኛ ዝዛረቡ ምክንያቱ ልክዕ ኣብቲ ገዛ ከም ዘምሃርካዮም። ስለዚ ብጣዕሚ ኣገዳሲ ኣነ ኣፅሒፎም ኣንቢቦም ኣይክእሉን እምበረይ ትግርኛ ብሕልፊ እቲኣ ዓባይ ጓለይ ፐርፌክት እያ ትዛረብ። ኩሎም ብጣዕሚ እዮም ዝዛረቡ ትግርኛ። ኣብዚ ተወሊዶም ዝዓበዩ ከማን ኣይመስሉን እዮም። ትግርኛ ፅሩይ ትግርኛ እዮም ዝዛረቡ። ይገርሞ ነይሩ ሰብ ኣብዚ ተወሊዶም ኣሎ ተጋእ መጋእ እንዳበሉ ዝዛረቡ ቆልዑት ምሽ ኣለዉ። ብሕልፊ እቲኣ ዓባይ ጓለይ ግን ፅቡቅ እያ ገይራ ትዛረብ። እቶም ካልኦት እውን ደሓን ወደይ እውን ይዛረብ። ዓረብኛ ኩሎም ይኽእሉ እዮም። ስዊድን ቋንቋ ይኽእሉ፣ እንግሊዝኛ ከዓ ተወሲኽዎ ይኽእሉ ማለት እዮም። ፈንሕና ኩሎም ቆልዑት ደቅና ኩሉ ቋንቋ ክነምህሮም ደገፍቲ ክንከውን ኣለና። ቋንቋ እንድሕር ክኢልካ ንመዓስ እንታይ ይድልየካ? ቻይና ወላ ናይ ቻይና ቋንቋ ምኽኣል ከማነ ኣይፅላእን እዩ። ምክንያቱ ሓደ መዓልቲ ዘድልየካ ቋንቋ ክኸውን እዩ። ነይሩ እዚ ናይ ምስሪ ሙስጠፋ ማሕሙድ ዝበሃል ዓለም ነይሩ። እንታይ ይብሉ ነይሮም? ቀደም ኣልኣርድ ብትትከልም ዓረቢ እንዲዮም ዝብሉ ነይሮም። እንታይ ይብሎም ነይሩ ንሱ? ጋና ቀደም ማለት እዩ። ሽዑ ኣልኣርድ ብትትከልም ሲን ይብሎም ነይሩ። ፅንሑ፣ ፅንሕ ኢልኩም መሬት ብምሉኡ ቻይና ክትዛረብ ቋንቋ ይብል ነይሩ። ንምንታይ? እቲ እዚ ዕብልል ቋንቋ ዝመፅእ ካልእ ክኸውን ይኽእል እዩ፣ ካብዚ ዘይተፀበኻዮ ማለት እዩ። ስለዚ ንዝኾነ ነገር ኣብዚ ዓዲ ሕጂ ኣብቲ ቤት ትምህርትታት፣ ኣብ ጂምናዝዮም፣ ኣብ ዩኒቨርሲቲ ይዕድሙኻ ዝኾነ ካልእ ቋንቋ ክትመሃር ማለት እዩ። ብጀካ ስዊድን ቋንቋ ፈረንሳይ ክትወስድ ትኽእል፣ ጀርመን ወይ ዓረብኛ ወይ ካልእ ቋንቋ ወሲድካ ካብ ጋና ካብ ጂምናዝዮም ክትቅፅል ትኽእል ማለት እዩ። ስለዚ ንከምስታት ክንዕድሞም ኣለና ደቅና። ምክንያቱ ብዓረብኛ መፅሓፍ ዘሎ ካልእ እዩ፣ ብትግርኛ ቋንቋ ንኣብነት ሕጂ ኣነ ዓረብኛ ስለ ዝኽእል ስለ ዝነበርኩ ኣንውሐልኩም ደኣ እምበረይ ኣብዚ ዓዲ ምስ መፀኹ ስዊድን ቋንቋ ክለምድ ምስ ጀመርኩ ወይ ክመሃር ምስ ጀመርኩ እቶም ምሳይ ዝነበሩ ሓበሻ ዲክሽነሪ ብትግርኛ ኣይረኽቡን ነይሮም ኣብቲ እዋንቲ ቅድሚ 35 ዓመት ማለት እዩ። እንታይ ይገብሩ? እንግሊዝኛ፣ ናብ እንግሊዝኛ ክኸዱ፣ ብስዊድኛ ናብ እንግሊዝኛ፣ ካብ እንግሊዝኛ ምፅኦም ከዓ እንደገና ብጣዕሚ ይሽገሩ ነይሮም ኣብ ክላስ ዝነበሩ ምሳይ ማለት እዩ። ኣነ ዳይሬክት ከዓ ብዓረብኛ ስዊድን ቋንቋ ይረክብ ነይረ ማለት እዩ። ስለዚ ንዓይ ይቐለለይ ነይሩ ካብኣቶም ማለት እዩ። ስለዚ ቀልጢፈ ቋንቋ ክኢለዮ፣ ቀልጢፈ ክዛረብ ጀሚረ፣ ቀልጢፈ ብሕልፊ ብምዝራብ ኣነ ዝቕልጥፍ ነይረ ካብኣቶም። ንሳቶም ግራማቲክ ምናልባት ንፉዓት ይኾኑ። ስለዚ እቲ ዝጠቕመካ ኣበይ ከም ምዃኑ ኣይፍለጥን እዩ። መሃርዎም። ኣነ ብዙሓት ሰባት ንዓይ ድውላለይ እየን ኣብ ስዑድያ ዝነበራ ኣስላም ዘይኮና ክርስትያን ፐርፌክት ዓረብኛ ዝኽእላ ማሻ ኣላህ። ስለዚ ኦኬ፣ ተማም። ስለዚ ደቅና ንሸጃዓዮም እዚ ኩሉ ቋንቋታት ክመሃሩ። ዕልሚ ኢኻ ትውስኽ እምበር ወላ ሓንቲ ካልኣይ ትውስኽን ኢኻ። ኣብዚ ጠጠው ክነብል ኢና። ባረከላሁ ፊኩም ወጀዛኩም ላሁ ኸይር። ኣብ ካልእ መደብ ስጋብ ንራኸብ። ኣምሓርኛ መደብ እውን ኣይተረፈን፣ እንሻኣላ ስጋብ ዝመፅእ ከምኡ ክንገብር ኢና። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.